ሰይድ፣ ሶሪ፣ መጀመርታ ኣቋሪፀ እንኳዕ ደሓን መጻእካ። ልኡል፣ እንኳዕ ደሓን መጻእካ። እንኳዕ ደሓን ጸናሕኩም። ሶሪ፣ ደንጊና መጺና ሎማዓንቲ። ወ ክንቀጽዓካ ኢና፣ ክንቀጽዓካ። ወ፣ ወ፣ ወ። ፓርኪንግ ቲኬት ተድልላ። ያ። እወ፣ እዚኣ ዓባይ ኣርእስቲ እያ፣ ጽቡቅ ገይረን ሒዘያ እንተኾይነ። ኣብታ ናይ ኢትዮጵያን ኤርትራን ክትመጽእ እንኮላ ዓብዪ ሽግር ዘሎ እንታይ እዩ? ኩሉ ግዜ እቶም ተጋሩ ይኹኑ ወይ ኢትዮጵያን ይኹኑ ከምዚ ብጥልያን ከም ተሰርሐት ጥራይ ገይሮም የቕርቡዋ። ሕሉፍ ሓሊፎም በዓል እቲ ፕሮፌሰር ግላውዲዮስ ምዃኒ ካብ ኢትዮጵያ ደይኮነስ ካብ ትግራይ ተገሚዓ ከይዳ ከኣኑ ትግራይ ትብል ዓዲ ወይ ከዓ ኢንዲፐንደንት ስቴት ከ ነይራ ድያ? ነይራ ዶ ትፈልጥ እያ? ወይስ እቲ ሶ-ኮልድ ኣክሱማይት ኪንግዶም ከም ትግራይ ገይሮም ወሲዶሞ ድዮም? There's a lot of confusion። ሕጂ እንታይ እዩ ዘሎ? ወላ ብጥልያን እንተኸይድ ደኣ እምበር እቲ ቃልሲ ዝተኻየደ ኸ ከመይ ገይሮም ይርእይዎ ማለት እዩ? ብጥልያን ጥራይ ነይሩ ተዝኸውን፣ እቶም ጠላይን ድዮም ብድሕሪት ኮይኖም ይምውሉና ነይሮም ተቓለሱ እንዳበሉ፣ ወይስ ፍቕሪ ሃገር እዩ? ናይ ፍቕሪ ሃገር፣ ምክንያቱ ንባዕላ እታ ኢትዮጵያ ከም ኢትዮጵያውያን ተቖጽረና ነይራ እንተትኸውን፣ ንምንታይ ደኣኒ ዓድታት እንዳንደደት፣ ህዝቢ እንዳኣሰረት፣ እንዳመሓቖት፣ እንዳበልበት ተካይዶ ነይራ? Why don't they give the same equal right ከምቲ ንኻልእ ዝግበሮ ዝነበረ፣ ብቋንቋ ይኹን ብሃይማኖት ይኹን፣ ኢቭን ኣብዚ ሕጂ ሓንሳ ሓንሳ ዑቕባ ዝጋሓወይ ከምቲ ናይ ሓጋይ ገለ ከጽንዕ ሜንሽን ይገብር ነይሩ። For how long are we going to remain እዚኦም ሰባት እዚኣቶም as though they are the authorities? ከምዚ ሓደ ግዜ ሓደ ዝበለኒ from Boston University, "I'm the authority on Ethiopia." ማሻኣላህ፣ ስማዕ እስኪ ኢለ፣ King of Kings ክብል ከሎ ሃይለ ስላሴ was the king of Eritrea. Ethiopia is a Christian country ክብሉ ከለዉ፣ was there no any other religions ኣብ ኢትዮጵያ? ትረፋ እስላም። ሕጂ this is a problem። ኢትዮጵያ ናይ always blame the mirror for their own ugly image, inferiority complex ኣለዋ። Why? ብኸምኡ እንድሕር ኮይኑ ሳውዘርን ኣፍሪካ ብምሉኡ ካብ ዛምቢያ ትሒዝካ፣ ካብ ናሚብያ በሎ፣ ወላ ኣንጎላ፣ ሞዛምቢክ፣ ዚምባብዌ፣ ክሳብ ሳውዘርን ኣፍሪካ፣ ሳውዝ ኣፍሪካ፣ ሳውዘርን ኣፍሪካ እዩ ዝበሃል ነይሩ። ኩሉ ሓሊፎም ኣብ ዛምቢያ ኬነት ካውንዳ ን27 ዓመት ምስ መርሖም መጠረሱ እንታይ ኮይኑ፣ ፍሪ ኢሌክሽን ምስ በለ ተሳዒሩ። ሽዑ ችሉባ መፂኡ፣ ችሉባ መፂኡ እንታይ ኢልዎም? ን27 ዓመት ሲ ብወዲ ዓዲ ዘይኮነስ ካብ ጎረቤት ዓዲ ኣብ ማይኒንግ ኢንዱስትሪ ድመፁ ክሰርሑ ክብሉ ብኣቶም ኢና ንካየድ ነርና ኢሉ። ድሕሪ ቁሩብ ከ እንታይ ኮይኑ? ንሱ ንባዕሉ ካብ ኮንጎ ኮይኑ ተራኺቡ። The problem is we are where we are. We can only take it from where we are. ካብዚ ዘለናዮ ንቕድሚት ተበግስና ደኣ ይሕሸና እምበር፣ እዚ ኩሉ ግዜ ኣብ ህውከት ክንነብር ኣይኮናን። እቲ ኢትዮጵያ ትገብሮ ዘላ ድማ is they are appealing for the unity of Ethiopia in the name of war. እምበር በዚ ዘለዎ ሲ ካበይ እዮም ክመፁ? ብዓሰብ ድዮም ክመፁ? ብዓሰብ ክመፁ ኮይኖም ከንታይ ዓይነት ሳይ ክኸውን? ዳሕራይ ማ ሕጂ ኻኒ it's not like conventional war ኣይኮነን ሕጂ ዘሎ። እዚ ሕጂ ዘሎ ሓንቲ ድሮን ትገዝእ እንዳስዕ you're going to be the king of the day. እቲ ናይ ኩናት ስታይ ከማን ይቀየር ኣሎ። እቲ ሓንቲ ሕምቀት ዘላህና ግን ኣብ ዓድና ንሕና ኣብ ኤርትራ ክሳብ ሕጂ ኣካውንታቢሊቲ ክንገብር ኣይከኣልናን። እንካን ሃባን ይትረፍ ዶ ዲቤት ጌርና ኣካውንታቢሊቲ ክንምፅእ ብፍርሂ ይነብር ኣሎ። So why is that? እሱ እቲ ክንሓቶ ዘለና። ኣብ ደገ ድማኒ እንታይ ኮይኑ ከምዚ ነናትካ ኣጉዶ ተኺልካ ከዓ ድላይካ ትዛረብ። Unity of purpose እንተዝኸውን ነይሩ ኣብዚ ኩሉ ኣይምወደቕናን ነርና። እዛ ናይ ዩክሬን ናይ ገለ ትብላ ዘለካ ድማ እቲ ፕሮብለም እዚ ኣሜሪካን ኮንስቲቱሽን ተዳሪኻዮ ካብ ናይ እንግሊዝ ተቐድሐ እዩ ነይሩ። Is from the monarchy, from the king. ሕጂ that's why ትራምፕ እንተዳሪኻ ኪንግ ትራምፕ ኢሉ ዝፅዋዕ ዘሎ ነብሱ is because the constitution of America is copy and paste from the British. from the British ስለ ዝኾነ he is just moving ከምኡ። ዳሕራይቲ ፀገም ዘሎ ኣብ western society ድማ they always want to have a strong leader። Strong leader እንተ ደኣ ክኸውን ኮይኑ ስለዚ there is no cabinet, there is no debate። ኣብ west፣ ኣብዚ ዩሮፕ እንተ ደኣ ሪኢኻ parliamentary system, parley, you talk, you talk, talks about talks። Over there they don't talk, they just give order። Imperial America ይኸዱ ኣለዉ። Imperialism ስለ ዝኾነ ድማ now they having a problem። ክሕሉፍ ሓሊፉ ንሓንሳእ ንካናዳ ንወስደኩም እናብሎም ፓናማ ንሕና ይብል። The lowest of the lowest ድማ ንጋዛ ከማን መፅዩ ንዓቶም ኣርሒቑስ ክንወስዶ ኢና፣ we gonna have a Riviera, this kind of a paradise in the middle of so-called Middle East። This guy is confused, confused, confused.com። ንሱ ይኮነን ከምኡ ዝዛረብ ዘሎ፣ እቲ ሓይሊ እዩ። እቲ ሓይልን እቲ ገንዘብን እዩ፣ እቲ muscle እዩ። ካብኡ ሕሉፍ ሓሊፉ ከማን ንኬር ስታርመር ብሎ ኣሎ you're not strong enough፣ ንስኻ ከምዚ ኾንካ ዋ። ሕሉፍ ሓሊፎም ንጀርመን ከምኡ ኢሉ ይፃረፋ ትሪኦ፣ ኩለን ዘን ዓድታት Eastern Bloc ዝነበራ ከማን የብላ። ኣብ ዩክሬን እንተ ደኣ መፂኻ ግን ኣብ ዩክሬን ኣብ መጀመ ሓደ ግዜ እዩ ነይሩ። ከምዚ ኣብ ትዊተር ኣሎ ከምዚ space ዝብሎ debate ዝገብሩ፣ መብዛሕትኦም ex military፣ ገሊኦም ድማ serving military ነይሮም ንዛረብ ነርና። ሕጂ ኣብኡ እንታይ ይብሉ ነይሮም? እዚ እቲ ክጅመር ከሎ እዩ እቲ where do we go from here? ሕጂ the problem ናይ ፑቲን ተዳሪኾማ፣ this the guy who doesn't want to learn from history። ኣብ ኣፍጋኒስታን እተሳዕረት እንታይ ምስ ኮነት እያ? ምክንያቱ እቶም ኣፍጋን እንተዳሪኻዮም by nature they are not open for ideology, they are only ፓሽቱን ዝኾኑ እዚኣቶም ብ religiosity ዝኸዱ እዮም። ክሳብ ሕጂ ከምዛ ጠለባን ዘላ፣ ጠለባን ተሳዒራ ተመሊሳ እንደገና ከማን ኮፍ ኢላ። ሕጂ እንተ ደኣ ኣብ ዩክሬን ከምኡ ክገብር ኮይኑ ዩክሬን ንዕኡ ፀገም ዘምፃሉ እንታይ እዩ? Because እታ ዩክሬን ኣብ ኔቶ ክትኣቱ ደያ። ኣብ ኔቶ ክትኣቱ እንድሕር ኮይና ድማ እቲ እንታይ ክኸውን ማለት እዩ? ኣብ ጎረቤቱ ኣብ ገዝኡ መፂኦሞ ማለት እዩ። ሕጂ ኣብ ገዝኡ ስለ ዝመፅዎ ንሱ እንታይ ኮይኑ? He felt this is a threat። If they start to shoot from Ukraine, that's it. That's the end of so-called Soviet Union ኣጥፊእናስ መሊስና ከዓኒ ራሻ ነጥፍእ ኣለና ዝብል። ሕጂ ንሱ እንታይ ኮይኑ to revive the Tsar, to revive the so-called the grandiose of the so-called ex Soviet era። ንሱ ድማ እንታይ ኢና እዚ እንተ ደኣ ቀፂልዎ ኢሎም okay ምምክን ንስዕሮም ይኸውን ኣብ ብ conventional war ይኹን ወላ በዚ modern war, but in long run እንተ ሪኢኻዮ ግን ልክዕ ከምቲ እቶም ኣብ ኣፍጋኒስታን guerrilla እንዳገበሩ ዘዳኸምዋ እታ ሶቪየት፣ እዛ ራሽያ ክትንብርከኽ ትኽእል እያ። ስለዚ this guy is ኣርሒቑ ዝሓሰበሉ ኣይመስለንን። ሕጂ ግን ትራምፕ መፂኡ እንታይ ብሎ ኣሎ? Because he has differences ምስ ቭላዲሚር ዘለንስኪ ናይ ዩክሬን፣ ኣብቲ ናይ ባይደን ወዱ እንተዳሪኹም እቲ ሃንተር፣ እታ መለፍ ወይ ከዓ እታ ፋይል ንሱ release ክገብራ ኣይደለየን። This was the time I'm going to pay you back, this is time ሕሳባት ኢና ንስፊ ዘለና እዩ ዝብሎ ዘሎ። This is what Trump is doing. He's not going through what we call strategic long term maneuver ኣይኮን ዝገብር ዘሎ። እዚ እንታይ እዩ ዝገብር ዘሎ? Is short term, he's cutting corners። ምስቲ ንነዊሕ ግዜ ን4 ዓመት ኣብ ቤት ፍርዲ ዕንክሊል ዘብልዎ ዝነበሩ ንዑታት ከውፅእ ክብል እዩ። እንተ ደኣ ናይ ብሓቂ ነይሩ ተዝኸውን why don't you have a real team and try to ኣብ Middle East ዘሎ ፀገም ክፈትሖም ፈተነ፣ ኣብ ዩክሬን ዘሎ፣ ኣብ ኤሮጳ ዘሎ፣ okay ብ Marshall Plan ንሶም ገይሮሞ ትማሊ ትማሊ ብገንዘብና ዝሃብተምኩም ሕጂ ግን ክሳብ ሕጂ እና ባዕልና ክንሕልወኩም ትፅበዩ ዘለኹም እዩ ዝብሎም ዘሎ። Of course now they are much more far richer፣ ሃብታማት እዮም ክገብሩ ይኽእሉ እዮም። ግን is this the way negotiation through Twitter ድዩ ዝገብር ዘሎ ወይ ኣበይ ከይዱ እቲ ዲፕሎማሲ ማለት እዩ? እዚ ከዓ ርኢና ኢና ብባይደን ኣብቲ ኢንተርናሽናል ሎው ተባላሽ ወይ ከዓ ክዕመፅ ተጀሚሩ ርኢና ኢና። ናይ ጋዛ ክግበር እንከሎ እቲ ፅርግያ ብምሉኡ እቲ ዩኒቨርሲቲ እንተራሪኻዮም they were all uprising፣ ልክዕ ከምቲ ናይ ቬትናም ዝነበረሉ ግዜ everybody was saying, "Look, you can't keep on, this is humanity, inhumane እዩ፣ ከምዚ ጌርካ ሰብ ድብድብ ኣይትኽእልና" ብዘይከ ዝግደሶም ነይሩ እንተዝኾን ንምንታቱ ንሳቶም ንባዕሎም እቲ UN ክሰርሑ እንከለዉ they did it in order to serve them። ክጥዕመካ እንታይ እዮም ዝብሉ፣ ከምዚ ኩዑ እንከሎ ብማንካ ክዝሕል ከሎ ብኢድካ ብኸምኡ እዮም ዝኸዱ ነይሮም እምበሪ ብሕጊ ነይሩ እንተዝኸውን ምኒ ብናይ ሕጊ ደኣኒ፣ can you imagine, so called Linda, the lady who, or whatever, Mister Wood something፣ እቲ ናይ US ኣብ UN ዝነበሩ፣ these guys፣ እቲ ገጾም ከማን ብልጭ ኣይብልን ነይሮም። እቲኣ ቪቶ ፓወር ክብልዋ ከለዉ ይህዎ ከማን ነይሮም። They wouldn't even wait for the chairperson or chairman or woman, whoever that might be, to finish their words. They just raise their hands and say, "You know what? It's veto power." ሕጂ እቲ we are moving into a process where maybe we need to revisit እቲ ናይ ዓለም ሕጊ ብኸመይ ክኸይድ። This is how it is. Where do we go from here? This is, sometimes diplomat might say, "Oh, this is very interesting time. How much and how deep, how far we going to reform the UN ይኹን ወላ the ICC and all the rest?" ምክንያቱ መንሽሙ he was a victim of that። እዚ ቡጥሮስ ቡጥሮስ ቃሊ እንተዳሪኾሞ ንኣይ ሪቫይቭ ክገብራ ኢሉ ፈቲኑ። But by the end of the day, he was victimized። ብኣ ዝኣክል ድማ እንታይ ኮይኑ፣ he burned his fingers and እቲ ተርም ናቱ ከማን ኣይወደኦን። ብድሕሪኡ መን መፅዩ? So called ኮኮላት እቲ ኮፊ ኣናን። Kofi Annan was a career diplomat, career civil servant, not even a diplomat። ጥራይ ንሱ እንታይ ንዓቶም ሶም ዝበልዎ እንዳገበረ ብከምዚ ከካይዳ ጀሚሩ። This is where people, they are independent ሓሳብ ምስ ዘይህልዎም፣ even though እቲ ታይትል ናይ ጀነራል ሴክሬታሪ ናይ UN is equivalent to a president, but in reality it is not. They are neither general nor secretary. All they have to do is take orders from the masters. Who are the masters? Also called the five permanent states። ግን እቶም ፐርማነንት ድማ ካብቶም ፐርማነንት ከማን ዓይነት ኣለዎ። The only permanent ዝሰርሑ ዝኽእሉ at the moment is China and America, but America is trying to outsmart China in so many ways and means. There's a lot to be done. Maybe እዛ 4 ዓመት ትመፅእ ዘላ we'll see a lot of things, which is in time to come, we're going to have on a very rough ride. What we need to do is fasten your belts and keep your ears to the ground. Thank you. Thank you. ናብ ኤርትራ መሊስካ ዓፀኻያን ግን ድሓር ከርክበልካ ምናልባት ሳይ ኦኬ፣ ድሓር ይምለሳ ድሓር ኢና። ኦኬ። ሰይድ፣ እስማዒል፣ ሶሪ። ሰላም ሰላም፣ ኣነ ደንጉየ መፅየ። መእተዊ ናይ ሰማዕክዎን፣ እቲ ክዛረቡ ዝነበሩ ኣሕዋት፣ ጠብዓን ዕቁባዝጊ ክዛረብ ከሎ መፅየ። ኣነ ብዛዕባ ስቴት ሳክሴሽን ይመስለኒ ዝዛረብ ነይሩ። ያኒ ድሕሪ እቲ ኤርትራ ነፃ ምውፃእ ክኸውን ዝነበሩ ጉዳያት እዩ ዝዛረብ ነይሩ። ድሕሩ ግን ኣነ I can feel ባሻይ ሽወያ እንታይ ሽሙ ይኸውን ምህላው እዚ ይርዳእኒ። ምክንያቱ እቲ ኣርእስቲ ሰብ ዝዝረበሉ ዘሎ ሲ ብዘይ ኦብቲዩዝ እዩ። ያኒ so big ይገፋሕ ኣሎ እቲ ጉዳይ። ያኒ ፅብብ ዝበለ ኦን ዘ ሓንቲ ርእስቲ ሰግመንት ናይቲ ሓንቲ ርእስቲ ወሲድካ ንዓ ኤግዞስት ኣብኡ ፎከስ ጌርካ ኤግዞስት ክንዲ ትገብር ብዙሕ ትኸይድ። ያኒ እዚ ኸ ከይተተኻኻ ትኸይድ። ያኒ ኩላና ንገብሮ እዩ። ያኒ ሲ ሓሳባት ክትዛረብ ከለካ እናመፀካ ይመፅእ። ስለዚ ትሪቢተሪስ ይበዝሓካ። ያኒ ማለት ሓደ ከምዚ ሪቨር ሲ ትሪቢተሪስ ድሕሪ ደኣ በዚሑ ሲ በዝን በዝን ብጎድንን ብክልተ ጎድኑ ሓድሽ ትሪቢዩተሪስ እናኸፈተ ይኸይድ። እቲ ዲስካሽን ከምኡ ዝኸይድ ዘሎ ኮይኑ ተሰሚዕኒ። ሕጂ በጋ ኣነስ ኣብ ምንታይ ክዛረብ ሲ ገለ ኢለሲ ምስ ነብሰይ እንታይ ሽሙ ገብር ነይረ። ብዛዕባ እዚ ሕጂ ዘሎ ኩነታት ኤርትራ እሞ ሕጂ ኢሳያስ፣ እዚ ጉጅለ ኢሳያስ ኣልዒልዎ ዘሎ ጉዳያት ድዩ ናቱ፣ ንዕኡ ኣብ ኮንቴክስት ንምእታው ዲና ክንዛረብ ዋላ እቲ ጂኦፖለቲክስ ከዓኒ ብገፊሑ ከዓ ከምዚ ሰይድ ዝብሎ ዝነበረ he covered a lot of ground። ብኸምኡ ኢና ክንከይድ ዘለና ንኸይድ። I don't know, I don't ኖ፣ ከትሕዘካ እንታይ እዩ እቲ ዘስፍሖ ዘሎ? ኩሉ ሻዕ ብዛዕባና ክንዛረብ እንከለና ከም ኣካል ዓለም ከ ንዓለም ዘጓንፋ ዘሎ ብኸመይ ይጸልወልና ኣሎ ንዓና? እቲ ኣብይ ካብ ጽልዋ ኣሜሪካ ወጻኢ ድዩ? እዚ ሕጂ ኣዊጁ ኣሎ። ከምቲ ዓንተወይ ዝበልኮ እውን ናይ ብርጌድ ንሓመዱ ብዕሊ ዘዕጥቕን ዝምህርን ከም ዘሎ፣ ቅድም ብኣቶም ዝቐርብ ዝነበረ ጥራሕ እዩ ነይሩ። ስለዚ ከምኡ እውን እቲ ግዝያዊ መንግስቲ ብስደት ዝብል ኣሜሪካ ፋይናንስ ትገብሮም ከም ዘላ፣ ኣብ ኢትዮጵያ ከዓ ንኣብይ ቤት ፅሕፈት ክወሃቦም ክተሓባበሮም ከም ዝነገርዎም ባዕሉ ዝነገረና እዩ። ሕጂ ሓደ ማንታ ዝኣፉ መልሓስ ይኸይድ ከም ዘሎ ኮይኑ ይረኣየኒ ማለት እዩ። ሕጂ እምበኣር ተኣውራ እቲ ንህዝብና ኣብ ምጭፍጫፍ ዝነብር ዘሎ፣ ዓፊኑ ኣብ ምጭፍጫፍ ዝነብር ዘሎ ጉጅለ ምልኪ ህግደፍ ሎሚ ብዛዕባ ህዝብና ኣብ ግዜ ቃልሲ ኢትዮጵያ ጨፍጪፋቶ ኢሉ ሓድሽ ትረኻ ምጅማሩ፣ ውጭ ህዝቢ ኤርትራ ህልዊ እዩ ዝምስክሮ፣ ባዕሉ ክሓቶ ዝግብኦ፣ ነፃ ምስ ወፃእና እውን ኣብ ቅድሚ ዓለም ለኻዊ ሕጊ ካሕሳ፣ ኮምፐንሴሽን ክሓትት ዝግብኦ ዝነበረ ዓፅዩ ዓፊኑ፣ ሕልሙን ተግባሩን ናብ ኢትዮጵያ ጥራሕ ስለ ዝነበረ፣ እዚ ስፖይልድ ከይኮኖ ድዩ ከምኡ ዘይገበረ? ሕጂ ደኣ ስለምንታይ? እሞ ናበይ ክወስደና እዩ ዝደሊ ዘሎ? እያ እታ ሕቶ። ብዛዕባ እዚ እውን መእተዊ ገይረ ቁሩብ መብርሂ፣ ድሒሩ እውን እቶም ዝጀመሩ ኣክቹዋሊ ባሻይ ርእይቱ ሕፅር ዝበለ ሂቡ እዩ ብዛዕባኡ። ካብኡ ከዓ ናብ መን ሽሙ ዑባዝጊ እናተዛረበ ኢኻ መፂኻ ማለት እዩ። ስለዚ እቲ ቀንዲ ርእስትና እዚ እዩ። እሞ ኣብ ንህዝብና ከዋግኦን እንደገና ኣብ ናይ ሞት ዓዘቕቲ ከእትዎን ከምቲ ኩሉ ግዜ ልምዱ ስለ ዝኾነ እዩ፣ እዚ ኩሉ ረሲዕዎ ዝፀንሐ ጉዳይ ህዝቢ ኤርትራ ዘልዕል ዘሎ ኣሚኖ እውን በዚ መልሲ ሂቡ ማለት እዩ። ስለ ዝኾነ እቲ ቀንዲ ፎካስ ንገብረሉ ዘለና ኣብዚ ክብለካ ኢለ እየ። ኦኬ፣ ኦኬ። እሞ ኣነ ኣብዚ ኣብኡ ኮሜንት ክገብር እየ። ኣብዚ ሕጂ ዘሎ ኩነታት ኣብ ኤርትራኒ ኢሳያስን ያኒ ኣነሲ ብዛዕባ ሕጂ ፖለቲካ ናይ ኤርትራ ክንዛረብ እንተኮይንና፣ ያኒ ንፈልጦን ዘይፈልጦን ኣብ ርእሲ ኢሳያስ እንታይ ኣሎ እዩ እቲ ንዓና ዝመርሓና። ያኒ ኢሳያስ ፕሮጀክት ኣለዎ። ያኒ ናቱ ፕሮጀክት ከዓኒ ማለት እዚ ኣብርሂዎ እዩ። ያኒ ማለት ዘየማትእ ሲ ስጋብ ሕጂ ዘይበርሃልና እንተኮይኑ፣ ፀገም ኣለና ማለት እዩ። ንሱ ናይ ኤርትራ ከመይ ናቱ መሽሩዕ ወይ ከዓ ናቱ ውጥን መቀራረብን መናሃርያን እዩ ዘድያ ዘሎ እምበር እቲ ህዝቢ ወመፃኢ ዕድሉ ከም ናቹራል ስቴት፣ ከም ሃገር፣ ከም ገለ እዚ ፕሮግራም ናቱ ይኮነን እያ። ከምዘይኮነ ከዓኒ ብብዙሕ ምልክታት ነጊሩና እዩ። ያኒ ነቶም ብፆቱ ከማን ነጊርዎም እዩ። ያኒ ሰነፋት ኮይኖም እዮም እምበሪ፣ ሰዶም ኦረዲ ሲ ዘይወርካውድ ያኒ ኦረዲ ኣፍሪሕዎም ስለ ምንባሩ እዩ እምበሪ ኣብ ዓዲ እንግሊዝ ነጊርዎም እዩ። ያኒ ማለት ሲ ንሕና ናይ ሓባር መንግስቲ ክንገብር ኣለና፣ ከምኡ እዮም ከዓ ዝብሉና ዘለዉ ኢልዎም እዩ። ያኒ ኢልዎም እዩ። ግን ስለ ዘይተዳለወ ማለት ሲ ገና እቲ መሽሩዕ ዝኸይድ፣ እቲ መሽሩዕ ሲ መሳገሪታት ፌስስ ያኒ ደረጃታት ክህልዎ ስለ ዘለዎ ንሱ ስለ ዘይተማልኣሉ ስቕ ኢሉ ከይዱ ማለት እያ። ከይዱ ከይዱ ከዓ ዳሕራይ ኣብ መጨረሻ ነጊሩና ያኒ ብኣምባሳደሩ ገይሩ ብዛዕባ ዶብ ዝበሃል ነገር የለን፣ እዚ ሓደ ሃገር እዩ ገለ እውን ኢሉ እዩ። ያኒ ብመንቀርዮስ ዝተዛረቦ ዘረባ፣ እዚ ኩሉ ንፈልጦ ኢና። ሕጂ በቃ ኣብ ርእሲ ኢሳያስ ዘሎ፣ there is one thing in Ethiopia። ብኢትዮጵያውያን ኣብዚ ህሞት እዚ ያኒ ፋክተርስ ኮይኖም፣ ረቋሒታት ኮይኖም ኣብ ሜዳ ናይ ኢትዮጵያ ዝፃወቱ ዘለውኒ፣ ናይዚኦም ከዓኒ ሓደ ኣብ ደገ ዘሎ ብኢትዮጵያ ዘየለ ኢሳያስ ጥራሕ እዩ። ያኒ ሕጂ ባጋ እቲ ዝኸይድ ዘሎ ሓደ ሌጋሲ ኣሎ፣ ያኒ ሓደ ውርሻ ኣሎ። ያኒ ኢምፓየር ናይ ዝነበረ ስጋብ 74 ዝነበረ ኢምፓየር ንሱ ፋሕ ኢሉ ናቱ መተካእታ ወይ ከዓ ናቱ ውፅኢት ገና ኣብ ቃልሲ እዩ ዘሎ። ያኒ ኣብ ቃልሲ እዩ ዘሎ። ያኒ ማለት እቲ ዝነበረ ታሪኻዊ ኣመፃፅኣ ናይ ኢትዮጵያ ብተፈላለየ ደረጃ ያኒ ብሕልፊ ድሕሪ እዞም ያኒ ሓበሻ፣ ሓበሻስ ወይ ከዓ ኣቢሲንያንስ ነቲ ስልጣን ዝሓዝሉ ግዜ ብይኩኖ ኣምላክ ኣቢሎም ሲ ብ1270 ካብኡ ጀሚሩ ኣገው ተሳዒሮም እቲ ናይ ሓበሻ እንታይ እዩ መፂኦም፣ እቲ ናይ ሓበሻ ከዓኒ ናቱ ሌጂቲማሲ ወይ ከዓ ሶርስ ኦፍ ሌጂቲማሲ ክህልዎ ስለ ዘሎ ምስ ሶሎሞኒክ ዲነስቲ ተተሓሒዙ፣ ያኒ ተኸይዱ ያኒ ሓደ ያኒ ሰለስተ ዕምዲ ዘለዎ ያኒ ዘለዎ ስርዓት ተመስሪቱ። ያኒ ንሱ ከዓ እንታይ እዩ? እዚ ሰለስተ ዕምዲ ያኒ ዘውዲ ሓደ እዩ፣ ያኒ ዘ ክራውን፣ ያኒ ዘ ክራውን ዘውዲ ሓደ እዩ። ካልኣይ ያኒ ኦርቶዶክስ ክርስቲያኒቲ እዩ። ኦርቶዶክስ ክርስቲያኒቲ ሞኖፊሳይት ሴክት ናቱ ያኒ not any of them ያኒ ብዙሕ ሴክት እዩ ዘሎ ኣብ ኦርቶዶክስ ክርስቲያኒቲ፣ ግን እቲ ሞኖፊሳይት ሴክት ኣብ ኣሌክዛንድሪያኒ ኣብ ምብራቕ ኣፍሪቃን ወይ ከዓ ኣብዚ ሕጂ ኤርትራኒ ኢትዮጵያን ዘሎ ሸነኻት ንሱ ሓደ ዓንዲ እዩ። ሳልሳይ ዓንዲ መሳፍንቲ እዮም። ያኒ እቲ ሪጂናል ኣብቲ ሪጅንስ ዘለዉ እዚ ሰለስተ ዕንዲ ዘለዎ እዩ ነይሩ። ያኒ እዚ ናይ ገዛ ርእሱ ናይ ገዛ እዚ ባጋ ሕጂ ናይ እዚ ምፍራስ ካብዚ ክልተ ኣብ 74 እንታይ ሽሙ ክኸውን ከሎ ኦንኮሽን ዝነበረ እዚ ሌጋሲ እዚ ኣበይ ይውድእ ብኸመይ ክኸውን ዝብል ነይሩ። ሕጂ ግን ናይ ምንታይ ኣደዳ ኣትዩ፣ ናይ ምንታይ ኣደዳ ኣትዩ? ጠብዓ እቲ ጂኦፖለቲካል ጉዳያት ኣብኡ ኣሎ። ያኒ ንኣብነት ኣብቲ ሽዑ ግዜ ዝነበረ ኣብ መንጎ ሶቪየት ዩኒየንን ኣብ መንጎ ዌስተርን ወርልድን ዝኸይድ ዝነበረ ውድድር እውን እዚ ኣብ ግምት ኣሎ። ንሱ እውን ስርሑ ይሰርሕ ነይሩ እዩ። ያኒ ኣነ ንኣብነት ንሓፂር ግዜ ያኒ ደርግ ዝመፃሉ ግዜ ኣብኡ ያኒ ወረቃቅቲ ናይ ምልውዋጥ ተገይሩ እዩ። ያኒ ዌስት እንደገና ወፂኦም እቲኦም ኣትዮም፣ እቲኦም ወፂኦም እቲኦም ኣትዮም ከምኡ ነይሩ እዩ። ያኒ ንሱ ሕጂ ኣብ ግምት እናእተኻ ኢኻ ክትከይድ ዘለካ፣ እዚ ክትርስዖ ይብልካን። ያኒ ሕጂ በጋ ኢሳያስ ኣብዚ ክሻርክ ዝደሊ ዘሎ እያ። ያኒ ኣብዚ ሌጋሲ እዚ፣ ኣብዚ ሌጋሲ ተኣሽሙ ክኸውን እንተኮይኑ ኣብ መጨረሻ መጀመርያ ኣብቲ ውሽጢ ኢትዮጵያ ዝኸይድ ዘሎ ናይ ውሽጢ ገዛ ውድድራት፣ እሱ ሓደ ደረጃ ክበፅሕ ኣለዎ። ያኒ እሱ ከዓ እንታይ እዩ? ንኣብነት እዚ ሓድሽ ፋክተር መፂኡ ዘሎ ታሪክ ዘምፅኦ ማለት እዩ። ምኒልክ ኤክስፓንሽን ናይ ምኒልክ ዘተኣታተዎ ቅድሚኡ እውን ሲ ናይዞም ኦሮሞ ኤክስፓንሽን ክሳብ ወሎ ክሳብ ላስታ በፂሖም ነይሮም እዮም። ኣብ ሓደ ህሞት እውን ሲ ኣብ ግዜ ጎንደር ናይ ጎንደር መንግስቲ እቲ እናቐፀለ ዝመፀ ካብ 1270 እናቐፀለ ዝመፀ እሞ ናብ መጨረሻ ኮሊሉ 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 ኣብ ጎንደር ዘብቅዐ ኣብኡ እቲ ስርዓት ክደኻኸም ከሎ ፋክተር ኮይኖም ነይሮም እዮም እዞም ኦሮሞ። ያኒ የጁ ፋሚሊ ዝበሃሉ ኣለዉ። ዳሕራይ በበዓል ንጉስ ሚካኤል ቅድሚኡ መሓመድ ዓሊ ምንባሩ ያኒ ንፈልጥ ኢና። ያኒ እዚ ፋክተር እዚ ከማን ኣሎ፣ ግን ተዳኺሙ፣ ኣብ መጨረሻ ተዳኺሙ ተሳዒሩ። ኢንፋክት ያኒ እቶም የጁ ገዛእቲ ከስቲኖም ብግዜ ሃፀ ዮሃንስ እቲ ዝነበሮም ግደ ያኒ ተዳኺሙ እዩ። ያኒ ሕጂ በጋቱ ተሪፉ ዝነበረ እንታይ እዩ? እቲ ሓድሽ ኤክስፓንሽን ዝመፀ ግን ከዓኒ ሓድሽ ኣቃቁማ ወይ ከዓ ሓድሽ ኣተሃላልዋ ንክህልዎ ዝገበረ ኤክስፓንሽን ናይ ሚኒሊክ ምዃኑ ምስቶም ኢምፔሪያሊስትስ ኮሎኒያሊስት ካልኦት ኮሎኒያሊስትስ ሪሌሽን ከማን እንደለዎ ንዕኡ ከብቅዖ ዝኸኣለ መሳርያታት ኣብቲ ጂኦፖለቲክስ ሽዑ ግዜ ዝነበረ ጂኦፖለቲክስ ያኔ ዘምፅኦ ጉዳይ ያኔ ካብ ፍሬንች ዝርከብ ዝነበረ መሳርያታት ኣሎ። ዳሕራይ እውን ግዜ ዮሃንስ ከማን ካብ ብሪቲሽ ዝተረኸበ ተኣሽሙታት ኣሎ። እዚታት ዝፈጠሮ። ሕጂ ግን እዛ ኢምፔሪያል ሲስተም ምስ ወደቐት ሓድሽ ፋክተር መፂኡ። እዚኦም ከ ኦሮሞ ዝበሃሉ መፂኦም። ያኔ ሕጂ በጋ ኣብ ውሽጡ ሕጂ ውድድር ኣሎ ማለት እዩ። ያኔ ኦሮሞ ዋላ እውን ሓደ ኣይኹኑ፣ ግን ከዓኒ እቲ ናታቶም ባክግራውንድ፣ ያኔ ናታቶም ኣተሃላልዋ፣ ናታቶም ኣመሓዳድራ፣ ከምዚ ኣብ ዓድና ናይ ሕጊ እንዳባ ነይሩና ዶ ገለታት ገለ ንብሎ፣ ንሳቶም እውን ከምኡ ዝኣምሰለ እኳ ደኣ ምዕቡል ዝኾነ ስለ ዝነበሮም፣ ንዕኡ ከዓኒ ሓደ ፍልስፍና ኣልቢሶሞ ስለ ዘሎ፣ ኢንተሌክቹዋልስ ናቶም፣ ምሁራት ናቶም፣ ያኔ ከም በዓል ፕሮፌሰር ኣሰፋ ጀላታ ኦሮሙማ ዝበሃል ፍልስፍና ኣምፂኦም ምስቲ ያኔ ነቲ ኢምፓየር መቐፀልታ ክኸውን ዝኽእሎ ናሽናሊዝም ወይ ከዓ ኢትዮጵያ ሰንትርድ ናሽናሊዝም ብኣምሓራን ብትግራዎትን ዝምእኸል ወይ ከዓ በቶም ናይ ሓበሻ ወራሶ ንሕና ኢና ዝብሉ ብኦም ዝምእኸል እውን ኣሎ። ያኔ እዚ በጋ እዚ ኩሉ እናተባልዐ እንከሎ ኢሳያስ ሕጂ ኣብዚ ክፃወት ዝደሊ ዘሎ። ያኔ ኣብዚ ንክፃወት በጋ እንታይ ይገብር ኣሎ? ያኔ ሕጂ ሓንቲ ወይ ሰሚዐ ነይረ ኣነሲ ኣልኣሚን ኢሉ ነይሩ ሲ ኢትዮጵያ ፋሕ ከይትብል እያ ንዛረብ ያኔ ንሰርሕ ዘለና ኢሉ። ላላ ከምኡ ይኮነን ነይሩ ኢሳያስ። ኣነ ብኣፉ ሰሚዐ ንኢትዮጵያ ኮንትሮል ክትገብራ እንተኮይንካ ፋሕ ክትብል ኣለካ ዝብል ዘይሰምዐ ዘሎ ይመስለኒ ኣብዚ ገዛ። ኣነ ሰሚዐ እያ ካብ ኣፍ ኢሳያስ ሰሚዐ እያ ሰሚዐ እያ። ስለዚ ያኔ እቲ ፋሕ ምባል ከመይ እዩ? እቲ ፋሕ ምባል ከመይ እዩ ዝደሊ ዘሎ ንሱ? እቲ ሓደ በቲ ሓደ እናውቃዕካ እንከለኻ ያኔ ነቲ ኣብ ውሽጢ ዘሎ ተዳኽሞ። ሕጂ ያኔ ስለምንታይ ምስ ኣብይ ቀልጢፉ ምስ ኣብይ እንታሽሞ ክገብር ዝኸኣለ? ያኔ ዝኸኣለ ምክንያቱ ነቶም ኣምሓራ ሒዝዎም ስለ ዝነበረ፣ ኦልሬዲ ሒዝዎም ነይሩ ንኣምሓራ፣ ያኔ ኣምሓራ ኤሊት ሒዝዎም ስለ ዝነበረ ነቶም ናይ ኦሮሞ ንምሓዝ እዩ እቲ ያኔ ቀልጢፉ ነምሲ ተኣሽሙ ዝኾኑ ብናተይ ኣረኣእያ። ያኔ ሕጂ በጋ ሕጂ እቲ ዝዕንቅፎ ዘሎ ያኔ እሞ ካብ ኖርስ ስለ ዝመፅእ ዘሎ፣ ያኔ ብሕልፊ ካብ ትግራይ ዝመፅእ፣ ኣብ ትግራይ ከዓ ፋክተር ነይሮም ስለ ዝኾኑ እቶም ትግራዎት ከዓኒ ያኔ ኦልሬዲ ምስኡ ያኔ ንውሕ ዝበለ ናይ ምውድዳርን ናይ መን ይመርሕን ያኔ ሓደ ኮታ ስለ ዝነበሮም እሞ እዚ ፋክተር እዚ ከልግስ ኣለዎ መታን ኣብ መንጎ እቲ ኦሮሞኒ ኣምሓራን ከም ንሱ ፋክተር ኮይኑ እንተኣሽሙ ክኸውን እንተኮይነ ነታ ብሪጅ ናይ ትግራይ ክትሕለፍ ኣለዋ እያ፣ ክትሕለፍ ኣለዋ፣ ኣንደር ኮንትሮል ክትመፅእ ኣለዋ እያ። ስለዚ ንዓታቶም ኣብዚ ክጥቀመሎም ደልዩ እያ፣ ኣብዚ ክጥቀመሎም ደልዩ ከማን ኣትዩ ያኔ ከምዚ ሕጂ ያኔ ዝህድደና ዘሎ መዓት መንእስያትና ነዚ ዕላማ እዚ ኣብ ታሂቡ ተቆልዮም፣ ተቆልዮም ሞይቶም። ሕጂ እውን ሕጂ እዚ ዕላማ እዚ ናይ ኢሳያስ የዕሪፉ የለን፣ ይኸይድ እዩ ዘሎ፣ ይኸይድ እዩ ዘሎ፣ ይኸይድ እዩ ዘሎ። ግን ከዓ ብምንታይ ይፅሎ ኣሎ? በቲ ኣብ ውሽጢ ኢትዮጵያ ገና ዘይተወሰነ ዘሎ፣ صراع غير محسوم፣ ዲሲዥን ዘይረኸበ ወይ ከዓ ሰዓርን ተሰዓርን ዘይረኸበ እንታይ ንሱ ይፀልዎ ኣሎ። ንሱ ስለ ዝፀልዎ ዘሎ ሓደ መዓልቲ ምስቲኦም ይኸውን፣ ሓደ መዓልቲ ከዓ ብቲኦም ገይሩ ታሽሙ ይኸውን። እታ ዝበላሲ ፋሕፋሕ ኣቢልካ ኮንትሮል ክትገብራ ዝበለ ጭርሖ ካብ ኣፉ ዝወፀ ንዓ እዩ ዝተግበሩ ዘሎ። ሕጂ ባጋ ንሕና ከም ኤርትራውያን እዚ ሕጂ እዚ ዘንዛባቢ ዘሎ ወይ ከዓ ዝተኣኻኸብ ዘሎ ደበና ከመይ እንታይ ዓይነት ማይ ክዘንብ እዩ is a problem። ሕጂ ኣብዚ ጉዳይ እዚ ንሕና እንታይ ዓይነት እንታይ ሽሙ ክህልወና ይኽእል? ንሕና because we lost a lot of opportunities። ኣተሃላልዋና ብዘይካ ትማሊ እውን ኣብ ሕዋር ተዛሪበዮ ነይረ። Well, we are too weak to claim፣ ብዛዕባ ህዝብና ንክንዛረብ ንገዛእ ርእሱ ሲ እዚ መጠን ሲ ፋሕ ዝበልና ድኹማት ኢና ዘለና። ድኹማት ንኢሳያስ ክገጥሞ ዝኽእል እንታሽሙ የብልናን ሕጂ፣ የብልናን። ልክዕ ከምዛ ናብ ንትግራይ መታን ክህርም ነታ ብሪጅ ናይ ትግራይ መታን ክስገር ዝገበራ እንታሽሙ ሕጂ እውን እታ ዝድለ ዘላ ኣብ ውሽጢ ኢትዮጵያ ሓዲኦም እንታሽሙ ስጋብ ዝገብር ማለት እቲ ናይ ሕጂ ኦሮሞ ብልፅግና ክንዛረብ ከሎ እንታይ ናይ ኦሮሞ ፓርቲ እዩ። ኦሮሞ ኣብ ውሽጡ ዋላ ይሰማምዑ ማለት በዓል ጀውሃር ካልእ መደብ ኣለዎም። በዓል ጀውሃር፣ በዓል መን ሽሙ እቲ ምስኡ ዘሎ፣ እቶም ፌደራሊስትስ ናይ ኦሮሞ ካልእ ርእይቶ ኣለዎም። ኣብይ ሕጂ is a non-entity፣ ኣብቲ የለ ኣብቲ የለ ብሽም ኣምሓራን ብሽም ኦሮሞን እዩ እቲ ብልፅግና መፅኡ፣ ግን he didn't do well፣ ነቶም ኦሮሞ ነቶም ኣምሓራ ክኸስቦም ኣይከኣለን። ኢንፋክት ኣብ ሽግር እትዎም ነንሕዶም ክብካሱ ሕጂ ናብቲ ግዜ መሳፍንቲ ተመሊሶም ኣለዉ። እቶም ኣምሓራ ንገዛ ርእሶም እቲ ኣርባዕተ ሸነኻት ናይ ኣምሓራ ሲ ሸዋ፣ ወሎ፣ ጎጃም፣ ታሽሙ ነናቱ ሚሊሻ ነናቱ ክእከብ ዘይክእል ኮይኑ ኣሎ ኮይኑ ኣሎ። ሕጂ ብኣንፃሩ ይኸዶ ኣሎ፣ ይፅግሞ ኣሎ ዛቱ ነዚ መሽሩዕ ናይ ኢሳያስ ከማን ይኸይድ የለን። ግን see the bottom line now, the bottom line ንሕና what we should, what do we እንታይ ክንገብር ንኽእል እዚኣ ሲ ኣብዚ ህሞት እዚ ሲ እንደገና ከዓኒ እዛ ዳሽሙ እዚኣ ሲ ኢሳያስ ኣብቲ ዝደልዮ ከይከውን እሞ ከይከይድ እሞ እሞ ሓድሽ ክሳራታት ኣነ ከይመፅእ ሲ أضعف الإيمان ሲ እንታይ ክንገብር ንኽእል? ንሱ ክንገብሮ ንኽእል እንታይ እዩ? እንተታቲ ሚኒመም ክንገብሮ ንኽእል ሕጂ ሲ ገለ ድምፂ ክነስምዕ ክንክእል ኣለና። እዚኦም ንኽእል ኣብ ደገ ዘለዉ ኤርትራውያን፣ ኣብ ደገ ዘለዉ ኤርትራውያን ሚኒመም እንታይ ክኸውን ኣሎ። እዚ ከዓ ክገብሩ እንተኮይኖም ከዓኒ ሓንቲ ጥሩምባ፣ ኣብ ሓንቲ ጥሩምባ ክሰማምዑ ኣለዎም። ኣብ ሓደ ፀረር ኮይኖም እዚ መታን ክነፍሑ ሓንቲ ጥሩምባ ምሽ 10 ጥሩምባ ካብ 10 ታባታት ጫውጫው ዝብል ዘይኮነሲ ዋላ ሓንቲ። ድሕራይ ከዓ ሕጂ ናቱ እቲ ዝነበረና ከማን ዝነበረና ፅቡቅ ኩነታት ከማን ከምዚ ሰይድ ዝብሎ ዝነበረ እዚ ኩነታት ናይ ጂኦፖለቲክስ ናይ ኤውሮጳን ናይ ዓለምን ይቀያየር ኣሎ፣ ይቀያየር ኣሎ። ሕጂ እንታይ እዩ ዝግበር ዘሎ? ንሕና ድሕሪ ዳ ነቲ ካምፔን ናይ ኢሌክሽን ካምፔን ንከታተል ነርና እንተኮይና ኣብ ኣሜሪካ እቶም ዝወዳደሩ ዝነበሩ ዝብልዎ ዝነበሩ ብሓልፊ ኣብቲ ፓርቲ ኣብቲ ሪፓብሊካን ፓርቲ ዝወዳደሩ ዝነበሩ ብሩህ እዩ። እንታይ ድሕሪ ዳ ተመሪፆም ሲ ሪፓብሊካን ፓርቲ ድሕሪ ዳ ተመሊሱ ሲ እንታይ ክገብር ከም ዘለዎ ሽዑ ከም ንሱ ከዓኒ ኣነ ኣሜሪካ ትደክም ኣላ። ኣሜሪካ ዝኾነ ይኹን ካቢ ካልኣይ ውግእ ዓለም ሲ ዝኣተወቶ ውግእ ሲ ስዒራ ኣይትፈልጥን እያ ብዘይካ ባትልስ፣ ብዘይካ ቬትናም ተሳዒራ ወፂኣ፣ ግን ዝዕኑዕ እያ ወፂኣ። ድሕሪ ዒራቅ ኣትያ ዝዕኑዕ ወፂኣ ከሲራ ወፂኣ። ኣብ ኣፍጋኒስታን ከምኡ ኣብ ዝኾነ ይኸውን። ዋላ እውን እቲ ኢኮኖሚ ከማን ሲ ዋላ እውን እዚ በርሊን ዎል ምስ ወደቐ ምስ ወደቐ፣ ሶቭየት ዩኒየን ምስ ወደቐት ዝተኣታተወ ፍልስፍና ወይ ከዓ ሊበራል፣ ኮንሰርቫቲቭ ሊበራሊዝም፣ ያኒ ሊበራል ዲሞክራሲ፣ እዚ ግሎባላይዜሽን ዶ ገለታ ገለ ዝበሃል ዝነበረ፣ ነቲ ኣሜሪካ ኣትያቶ ዝነበረ ዲክላይን ንዕኡ ከሕውዮ ኣይከኣለን እዩ። ኣይከኣለን። ኢኮኖሚካሊ they are not doing well። ያኒ ኢንፋክት ያኒ ባክላሽ ገይሩ ንካልኦት እዩ ጠቂሙ እዩ። ንበዓል ቻይና፣ ንበዓል ህንዲ፣ ንበዓል ገለ እዩ ጠቂሙ። ያኒ ንሳቶም ኣይተጠቕሙን። ያኒ ኣይተጠቕሙን። ሕጂ ባጋ ነዚ ክሓዊ እንተኮይኑ፣ ያኒ ማጋ እንታይ ማለት እዩ? ያኒ ሜኪንግ ኣሜሪካ፣ ያኒ እንታይ እዮም ዝብሎ፣ ስትሮንግ Make America great again. Again, again ሲ ንሱ ገዛእ ርእሱ ዝኸኣለ ኣይዲዮሎጂ እዩ። ንሱ እንታይ እዩ ዝብል ዘሎ? ያኒ ክድህን ኣለዋ እዘን ፓርቲታት እዚኣተን። ያኒ ዳርጋ እዚ ድሕሪ ውጋዕ ክልቲ ውጋዕ ዓለም ሲ ያኒ ዝኸድኦ ኣገባብ ሲ ያኒ እንታይ ሽሙ ክገብራ ይከኣላን። ያኒ the American empire is in his decline። ናይ ብሓቂ decline። ዝኾነ ይኹን ኢንተሌክቹዋል ዝብሎ ወይ ከዓ ምሁር ዝብሎ ዘሎ እዩ። ኣብዚ ሶሻል ሚድያታት ገለ ኩሉ መዓልቲ መዓልቲ ዝዝረበሉ ነገር እያ። ሕጂ ነዚ ከመይ ጌርካ ጠጠው ምባል፣ ነዚ ጠጠው ክነብሎ ኣለና እዩ እቲ ማጋ። ማለት ፍልስፍና ናቱ ማጋ። እቲ ግሎባላይዜሽን ዝበሃል ነገር ኣይሰርሐን። እኳ ደኣ ያኒ ፀገማት ገለ ኣምፂኡ፣ እታ ዓዲ ያኒ ንሕና ቴክኖሎጂ ወገለታት እዩ ክኸይድ ዘለዎ። ሕጂ እቲ ቴክኖሎጂ ገለ ከዓኒ ያኒ እኹል ስለ ዝኾነ እዞም ኢሚግራንትስ ዝኣትዉ ዘለዉ ናይ ኣሜሪካ ያኒ ኢኮኖሚካሊ ቀደም መርብሒ ነይሮም ካብ ስሌቭ ትሬድ ሒዙ ሲ ስጋብ ሕጂ ሲ ያኒ ኣብ ሕርሻኒ ኣብ ጡጥኒ ኣብ ዕፉንኒ ምዝራእ እዩ ሽዑ ይጥቀሙ ነይሮም እምበር ሕጂ ኖ ሎንገር። ያኒ ብሮቦታትን ብገለን ስለ ዝኸይድ ሸኸም እዮም ዝኾኑ ዘለዉ። ያኒ ሸኸም ዝኾኑ ስለ ዘይኮኑስ ነቲ ኣንግሎሳክሶን ያኒ ኣሜሪካን ኤክሰፕሽናሊዝም ንዕኡ ከማን ሲ ይጅልሕዎ ኣለዉ። ያኒ ይጅልሕዎ ኣለዉ፣ ታሽሙ ይኸውን ኣሎ። ስለዚ ካብዚ እዚታት እዚ ክዕረ ኣለዎ እዩ ሕጂ እቲ ሚሽን ናይ ማጋ። እቲ ሚሽን ናይ ማጋ ከዓኒ ብካልእ ኣይከኣልን እዩ። ንቻይና ኮንቴን ክትገብር ኣለካ። ንቻይና ኮንቴን ክትገብር እንተበልካ የግዲ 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 ልክዕ ከምቲ በዓል ኒክሶን ኪሲንጀር ዝገብርዎ ዝነበሩ፣ ያኒ ሩስያ ካብ ቻይና ክትፈልያ ኣለካ እያ። ዓው ኢሎም ይዛረቡ ነይሮም ኣብቲ ካምፔይንስ። ያኒ ሕጂ እዚ ማጋ ዝኾነ ይኹን ዋጋ ሩስያ ትኸፍሎ ክኸፍልዎ ድልዋት እዮም። ያኒ ድልዋት እዮም። ያኒ ናይዚ ታሽሙ ከዓ ንሪኦ ኣለና። ንሕና ክንውድእ ኢና፣ ንስኻ ኣበይ ኣለኻ? ንስኻ ዲክታቶር ኢኻ፣ ሓደ እንታሽሙ ኢኻ። Yes, you are a successful comedian ገለታት ገለታት ይብልዎ ኣለዉ። ሂሮ ዝነበረ ሂሮ ገይሮሞ ዝነበሩ ዜሌንስኪ። ያኒ ሕጂ ባጋ ነዚኣ ትኸይድ ዘላ እንታይ እያ? ነታ ኢኮኖሚክ ታሽሙታ ክቕፅል እንተኮይኑ ወይ ክሓዊ እንተኮይኑ፣ እቲ ኣሜሪካን ኢምፓየር ዲክላይን ያኒ ጠጠው ክብል እንተኮይኑ እቲ ኣንግሎ ፋክተር ክመፅእ ኣሎ፣ ኣንግሎ ሳክሶን ፋክተር ክምለስ ኣሎ። ንዑ ክምለስ እንተኮይኑ ማዕፆ ክትዓፁ ኣለካ፣ ማዕፆ ክትዓፁ ኣለካ። እዚ ሃይቴክ ዝኾነ ንሱ ስርሑ ክሰርሕ ኣለዎ ብሮቦታትን ብገለታትን። ብኡ ኢኻ ክትወዳደራኒ ወይ ከዓ ክስዕራን ትኽእል ንቻይና ንገለ። China should be contained. If China is going to be contained, you have to win. ያኒ you have to separate. ያኒ ሓደ እንታይ ሽሙ ትኽእል እዚኣ ክትዕወት ዲኻ ኣይትዕወትን እያ። እዚኣ እንተዘይተዓዊታ፣ well, there is one hope. ያኒ ማለት ሲ እንተዘይተዓዊታ እሞ ቻይና በይና ኮይና፣ ሩስያ እንተ ኣሽሙ ኮይና፣ ያኒ ሓደ እዚ ብናይ ኣሜሪካ መሪሕነት ሓደ ፖላር ሲስተም ክኸይድ እንተኮይኑ፣ ያኒ ሓደ ገለ ኣሎ ማለት እዩ፣ ያኒ ጠቕሚ ኣሎ። እንተዘየሎ እሞ በዚ ነገር እንድሕር ኮይኑ everything can change። ያኒ ማለት ኣንተቦይ መምህር ዛረብ ነይሩ፣ እዞም ኣፍሪካ ሲ ንሕና ከመይ ጌርና ስቴት ከም ምዃንና ወይ ገለታት ወይ ገለታት፣ እዚ ክቕየር ይከኣል እዩ። ያኒ እዚ ያኒ ኢንተርናሽናል ኦርደር ቆይሙሉ ዝነበረ ሕግታት እንድሕር ደኣ ይፈርስ ኣሎ ኢለ። እንድሕር ደኣ ያኒ ፓናማ ብሓይሊ ክትወስዶ እንተኮይንካ፣ ፅባሕ ከዓኒ ቻይና ከዓኒ ንታይዋን ብሓይሊ ክትወስድ እንተኮይና፣ ድሕሪ ፅባሕ ከዓኒ ያኒ ህንዲ እንታይ ሽሙ እንታይ ሽሙ ትገብር እንተኮይና፣ ያኒ ሕጂ እቲ ወርልድ ኦርደር ክራምብል ይገብር ኣሎ ማለት እዩ። ያኒ ሓድሽ ዝኾነ ያኒ ምምቕቓል ናይ ዓለም ክመፅእ ይኽእል እዩ። ያኒ እዚ ሎንግ ኦርደር ያኒ ፋሕ ክብል ይኽእል እዩ። ብካልእ ኣገባብ ዋላ ብውትህድርና ኣይኹን ከምቲ ትራዲሽናል ክላሲካል ኢምፔሪያሊዝም እውን ኣይኹን፣ ያኒ ታሽሙ ክኸውን ይኸውን እዩ። ያኒ ብዙሓት ዓድታት ኣብ ኮንቴስት ክኣትዋ ይኽእላ። ያኒ እቶም ሓያላት ዝተባእስሉ እሞ ክውገን ዘለዎ ጉዳያት ክኸውን ይኽእል እዩ። ክኸውን ይኽእል እዩ። ኤርትራ ከምኡ ክትከውን ትኽእል እያ። ዋይ ኖት? እንታይ ዘይትኾነሉ ምክንያት እንታይ ኣለ? እዘን ኢስተርን ዩሮፕያን፣ ኢስተርን ዩሮፕ ዘለዋ ሳተላይትስ ናይ ክስቶ ዝነበራ እያን። ከም በዓል ሞልዳቫ፣ ከም በዓል ገለ፣ ከም በዓል ገለ ኮንተስትድ ቴሪቶሪስ ኮይነን፣ ከምዚ ዶንባስ ገለታት ኮንተስትድ ኮይኑ ሕጂ ናትና ኢሎም ሩስያ ወሲዶሞ ዘሎ ካልእ ክኸውን ይኽእል እያ። ማለት ክቕየር ይኽእል እያ፣ ክቕየር ይኽእል እዩ። ስለዚ እቲ ጉዳይ ብዘይ መጠን ሰፊሕ ክትሪኦ ከለካ it's very terrifying, terrifying። ንሕና ሲ ኣበይ ኣለና? ዛቱ ሲ ከም ህዝብን ከም ገለን ሲ ንሕና ልኡላውነትና ኣምፂና ኢና፣ ልኡላውነትና ዝደፍሮ የለን፣ ወገለታት ገለን ኣብ ሓንጎልናን ኣብ ኢማጂኔሽንስ ናትናን ከምኡ እዩ። ንሕና ከምኡ ክንብል ከለና ንመን ኣሚንና ኢና ከምኡ ንብል ዘለና? ነቲ ኢንተርናሽናል ሲስተም ኣሚንና ኢና። ሃገራት ዝተሰማምዕሉ ንዕታት ንሱ ላኪን መን እዩ ሃኒፅዎ? መን እዩ ከዘፍርሶ? እቶም እንደገና ዝሃንፅዎ እዮም ከዓ ዋናታቱ። ንሕና ኣብኡ ግደ ይብልናን እያ። Don't have any role, any role። ንሱ ንሕና ዋላ እተን ሽወያ ዝምዕበላ ዘለዋ ኣፍሪካን ካንትሪስ ይኹን ኤሽያን ካንትሪስ ኢና ፍራጃይል ዝኾነ ገዛት ከም በዓል ፓኪስታን ቅሳነት ርእየን ዘይፈልጣ ብዓምባ ገለታት ገለሳ ሪክሌምድ ክኾና ይኽእል እያ። ብህንዲ ሪክሌምድ ክኾና ይኽእላ፣ በቲ ጣሽሞ ክኾና ይኽእላ እያ። ስለዚ the whole thing is a very very problem ኢና ዘለና ንሕና። ሕጂ ባጋታ ንሳና ንሕና ሲ እንታይ ክንገብር ንኽእል ዝብል ሕቶ ንነብስና ክንሓትት እንተኮይንና the minimum we can do is ኣለና እሞኒ ብሓደ ድምፂ ሓደ ሞሞራንዳም ናብ ሓደ ቦታ ትእኸሉ እንታይ ግን እቲ ሞሞራንዳም ዝለኣኸሉ ዝነበረ ሸነኻት ንገዛ ርእሱ ኣንፎርቹኔት ኣብ ክራይሲስ ይኣቱ ኣሎ። ብሩሰልስ ኣብ ክራይሲስ ይኣቱ ኣሎ። ኣሜሪካ ኣብ ክራይሲስ ይኣቱ ኣሎ። ፑቲን ኣብ ክራይሲስ ይኣቱ ኣሎ። ኣብ ምንታይ ኣመን ኢኻ ኸ ኣፒል ትገብር ዘሎ ነገር እያ። ስለዚ ሜይቢ ማለት ዋል ዕድመ ደፊኡ ኣሎ እዚ ሰብኣይ እዚ ጋኔን እንተኮይኑ ሲ ምናልባት ፕሮጀክት ዘይብሉ ኣብ ልቡን ኣብ ተኣሽሙን ሲ ንኸቆራቆሲ ፕላን ዘይብሉ ወይ ከዓ ፕሮጀክት ዘይብሉ ሓደ ኤርትራዊ ዋላ እውን ወተሃደር ይኹን መፂኡ እንታይ ሽሙ ኤርትራዊ ፅሩይ ኤርትራዊ ፅሩይ ኤርትራዊ ምናልባት ከምኡ እንተፈጠረልና እግዚኣብሄር እዞም ኣስላም ብእስልምና ንፀሊ፣ እቶም ክርስትያን ከዓኒ ብክርስትና ፀልዩ። ወዲኤ ኣለኹ መምህር። ከይወዳእካ እስማዒል ሓንቲ ሕቶ ክሓተካ እሞ ካብ ባህጊ ኣቢን ካብ ባህጊ ኢሳያስን ተበጊስና ክንሪኦ እንከለና ዘራፅሞ ዘሎ እዚ ሕጂ ከዓ ምቅርራብ ዝካየደሉ ዘሎ ዝወዓዋዕ ዘሎ ጀስት ንኢትዮጵያ ምን ተቆፃፀረ ካብ ዝብል ኢልና ዶ ክንዛዝሞ ንኽእል? ምክንያቱ ኣብይ ኣምሓራ ይኹኑ ትግራይ ይኹኑ ካልኦት ይኹኑ ስዒሩ ወይ ከዓ ኣንደር ኮንትሮል ከም ዝኾኑ ገይሩ ኣብ ኢትዮጵያ ክቕፅል እቲ ዘካይዶ ዘሎ ውግእ ከዓ ሞስትሊ ናብ ኤርትራ ፎከስ ብምግባር እቲ ዕላምኡ ናይ ኤርትራን ባሕራን ምርግጋፅ እቲ ከዓ ኣምሓራ ኣቢሉ ዋላ ክሳዕ ክንደይ ክዓውቶ ይኽእል ከም ዝበልካዮ ብዝረአ ዘሎ ፊውድ ኣብ መንጎቶም ኣምሓራ ንባዕሎምን ካልኦትን ንመን ሒዙ ክኣትዎ ይኽእል ብዘየገድስ ግን ንኢትዮጵያ ንምሓዝ ምስቲ ዝነበረ ዝቕፅልን ባህጉ እዚ ድዩ ዝመስል ዘሎ እቲ ምቅርራብ ወይ ከዓ ንኢትዮጵያ መን ተቆፃፀረ እዩ ኣብ መንጎ ክልቲኦም ዝኸይድ ዘሎ ዝፈሓሓም ዘሎ ዝሃግግ ዘሎ ክንብል ንኽእል? ንዓይ ድዩ? እወ፣ ከይከድካ ጽቡቕ ኣለኻ። ንሕና ሕጂ እንታይ ኢና ንገብር ዘለና? እቲ ኣብ ኢሳያስ ዝሓልሞ ሕልምኒ ኮርስ ሪያሊቲ ክኸውን ድዩ ኣይከውንን ድዩ ገለ ድዩ ይበቕዖ ድዩ እንታይ እቲ ሪሶርስስ ናቱ ብዙሕ ነገር ኣሎ። ያኒ እንታይ ሞ ትገብር ግን ከዓኒ ዊዚን እቲ ዘሎ ዝኸይድ ዘሎ ወይ ከዓ ንሱ ዝእምቶ ዘሎ ያኒ እቲ ኣምቢሽን ናቱ ናበይ ዝውጥን ዘሎ እንድሕር ደኣ ኣብ ግምት ኣእቲኻ ንሱ እዩ። ንኣብነት ያኒ እዛ ናይ ምስ ኣምሓራኒ ምስ ኣብይ ኣሕመድን ኮይኖም እዛ ናይ ትግራይ ኮንትሮል ገይሮም ያኒ መን ሽሙ እንተዘይጠልሞ ያኒ እዚ ኣብይ እንተዘይጠልሞ እሞኒ ኣብ ፕሪቶርያ ከይዱ ጠጠው እንተዘየብል ንሱ ከዓ ኣብይ ከዓኒ ናቱ እንታሽሙ ኣይነበረን ናይ ኣሜሪካውያን ዝኣተዎ ኢድ ናይ ኣሜሪካውያን ነይሩ ያኒ። ኣሜሪካውያን ክነጋ ኣብዚ ካብዚ ኣንተ እውን ኢለ ነይረ ኩሉ ብዛዕባ እዚ ኩሉ ክንዛረብ ከለና ሲ ጂኦፖለቲካል ኢንትሪካሲስ ወይ ከዓ እንታይ ሽሙ ካብ ግምት ክነውፅኦ የብልናን ኢለ ነይረ። ስለዚ ኣብቲ ፕሪቶርያ ሕጂ ተጠሊመ ባህላይ እዩ ያኒ መን ሽሙ ያኒ እዚ ኢሳያስ ያኒ ማለት እቲ ፕሮጀክት ናቱ ሲ ያኒ ንወያነ ክራሽ ጌርካ ኣምሓራን ሓዊስካ ያኒ ሓደ ፋክተር ትኸውን ሽዑ ነቶም ኣሮማ ከዓኒ ከመይ ጌርካ ኣብ ቁፅፅር ትሕቲ ቁፅፅር ተእትዎም ያኒ ፋሕ ተብሎም ብሓረ ተእክቦም ያኒ ዓይነት ያኒ እታ ስሎጋን ናቱ ያኒ ንኢትዮጵያ ኮንትሮል ትገብራ እንተኾነ ፋሕ ከተብላ ኣለካ ዝብል እዩ ጭርሓ ኢሳያስ ንሳ ማለት ያኒ ሕጂ እቶም ኣምሓራ ኣብ ኢዱ ነይሮም ሽዑ ግዜ እቶም ዓንቀፍቲ ወያነ እዮም ያኒ ተወዳደርቲ ምስኡ ያኒ ሓበሻ ያኒ ተወዳደርቲ ምስኡ ሓደ ክፍሊ ናይቲ ሓበሻ ሒዝዎ ኣሎ ያኒ እቲ ሓደ ናይ ሓበሻ ከዓኒ ኣብ ስልጣን ዝነበረ ዝፈልጦ ዝተመኮረ ናይ ብሓቂ እውን ሲ ክሌም ከገብር ዝኽእል ታሽሙ ዘለዎ ካብ ምሳኻ ዘለዎ ያኒ ፓወር ቤዝ ዝሓሸ ቤዝ ዘለዎም ንዓታቶም ከመይ ጌርካ ኮንትሮል ትገብሮም ንዓታቶም ከመይ ክራሽ ትገብሮም እዩ እቲ መጀመርያ እንታይ ሽሙኡ ነይሩ እያ እቲ ውግእ ምስ ትግራይ ዝኸደ ውግእ ሲ it has nothing to do with territorial እንታይ ሽሙ እያ ናይ ተሪቶሪ ጉዳይ ኣይኮነን ያኒ ናይ መን ይመርሕ ጉዳይ ያኒ ኣብዚኣ እንታይ ሽሙ ገይሩ እንተዝነብር ሕጂ እንታይ እቲ ዕላማ ያኒ እቲ ፓወር ቤዝ ናቱ ኣብ ኤርትራ ፓወር ቤዝ ኣለዎ ያኒ ኣለዎ ያኒ ንሕና በዚ ሓፍነት ከመን ኣየድልዮን ያኒ መን እዩ ፓወር ቤዝ ናይ ኢሳያስ ኣብ መን እዩ ታሽሙ ዝኸውን ብትላል ድዩ ብእንታይ እዩ ብኸመይ ኣገባብ እዩ that is not that is immaterial ያኒ ስለዚ እዚ ይጋፋሕ ማለት ያኒ ካልእ ሓሊፎም ምስ ወላ እዚኦም ኣናእሽታት ከማን ከም በዓል እዚኦም ፋሽስትስ ያኒ ከም በዓል ተስፋጽዮን ዋላ እንታይ እዮም ዝበሃሉ ኣግኣዝያን ዋላ ገለ እዚኦም ሕጂ ከዓ ዘለዉ ፈልሲ ፈልሲ ወዲ ፈልሲ ገለ ከማን ብዓቕሞም ከማን ይብሉ ኣለዉ። ያኒ ክልቲኡ ህዝቢ ሓንሳብ እንተኮይኑ ኣነ ሓይሊ ክገብር እዩ ይብሉካ እዮም። ያኒ ኢሳያስ ነዚ ቆላሕታ ኣይነበሮን ማለት ኣይኮነን። ያኒ ዕላምኡ ነዚ ንምግፋሕ ኣብዚ ኮፍ ኢልካ እዩ። ሽዑ ናብ ኣምሓራ ኦረዲ ኣብ ኢድካ ኣለዎ። ነቶም ኣምሓራ ብዝኾነ ይኹን ኣምሓራ ሓደ ሽግር ኣለዎ፣ መሪሕነት ካብ ኢዶም ስለ ዝኸደ ንግስነትን ቤተክርስትያናን እዩ እቲ መሪሕነት ካብኡ ዘይመንጨወ ክመርሖም ድልዋት ኣይኮኑን ኣምሓራ። ኣምሓራ ታሪኾም ከምኡ እዩ፣ ያኒ መንፈሶም ከዓ ከምኡ እዩ። ማይንድሰት ናቶም ካብ ኢትዮጵያውነት ማለት ንዓታቶም እዚታት ማለት እዩ፣ ያኒ ካልእ ትርጉም የብሉን። ያኒ ስለዚ ብኡ ትሑዛት ይኾኑ። ስለዚ ኣብዚ ጠጠው ትብል፣ ኣብዚ ጠጠው ትብል እቲ ኣብ ኢትዮጵያ ወያኔ እትዮሞ ዝነበሩ ነቶም ኦሮሞ ዕድል ሂብዎም ዘሎ ንዕኡ ኣፍሪስካ ከመይ ጌርካ ሰንትራላይዝ ጋቨርንመንት ኣብ ኣዲስ ኣበባ ተኺልካ ከመይ ጌርካ ናይ ኢትዮጵያ ትቆፃፀራ እዩ እቲ መገዲ። መንፈስ ናይ ኢሳያስ ዘሎ ወይ ከዓ እቲ ዝብሎ ዘሎን ዝገብሮ ዘሎን ዝበና ዘሎ ምልክታት ንሱ እዩ፣ ንሱ እዩ። ስለዚ ያኒ እቲ ፕራክቲካል ተግባራውነት ናቱ ያኒ ፊዚቢሊቲ ናቱ ካልእ ዕላል እዩ ክኸውን፣ ካልእ እንታይ እዩ ክኸውን። ያኒ ግን ስትራቴጂካሊ ክትዛረቦ እንከለኻኒ ማለት እቲ ሪጅናል ዘሎ ጉዳይ ያኒ እዛ ኢትዮጵያ ትበሃል ነገር ካብ 1962 ኤርትራ ሓዊስካ ዝነበረት ኢትዮጵያ እንድሕሪ ደኣ ተዳሽሙ ኮይንካ እሞ በዓል ኢሳያስ ዝብልዎ ዘለዉ እቶም ኣምሓራ ኢትዮሴንትሪስትስ ዝብልዎ ዘለዉ ኣብ ግምት እንተእቲኻ the problem is ያኒ The legacy is for grabs እያ። እታ ሌጋሲ ናይ ኢምፔሪያል ሌጋሲ ንሳ ኣብ ታሽሙ ኣላ እያ። ንሳ ከዓኒ question of identity እያ። ዘይሮም ዘይሮም ከማን በጨቕ ይብሎም እያ። Cush and Semitic North and Cushitic South and East እዩ እቲ ተኻሽቡ ዝገብር ዘሎ ከማን ይብሉኻ እኮ እዮም እያ። ይብሉኻ እኮ እዮም እያ። ስለዚ ኣነ እንታይ እየ ዝብል ዘለኹ ናብ ድሕረ ታሪክ፣ ናብ ድሕረ ታሪክ እንድሕር ደኣ ክንትንትን ኮይና፣ እዚ ኤርትራ፣ ኣብ ኤርትራ ከም ፖሊሲ፣ ከም ኣዋጅ፣ ከም ገለ ኣብ ኤርትራ ዘተኣታትዎ ገለታት ዘይኮነሲ፣ እዚ ሰብ እዚ ሲ እንታይ ዓይነት ገሃነብ ዝኾነ ሓደጋ ንኤርትራ፣ ንኤርትራውነትን ንኤርትራን ምዃኑ ያኒ ክትፍትሽ ተደሊኻ ኣብ ዕምቀቱ ክትከይድ ኣለካ በሃላይ ወዲ ኣለኹም። እሞ ኣሜሪካ ኣብዚ እንታይ ኣበየናይ ትፅጋዕ ወይ ከዓ ንመን መሳርሒ ትገብር? ብታሪክ ንኢትዮጵያ ቀርኒ ኣፍሪቃ ክትቆፃፀረላ ዝሰርሓታ ኣገልጋሊት ኮይና እያ ፀኒሓ። ምስ ኢሳያስ እውን ክሳዕ ሎሚ ኣብ ግርጭት ክረአ ዝኽእል ኣይነበረትን። ንሱ ዋላ ዝኸሰሰ እንተኸሰሰ፣ እቲ ብለንደን ዝጠቐስካዮ ዓንተወይ እውን ኣብ ግምት ብምእታው፣ ምስቲ ሕጂ ከዓ ኣብቲ ተቃውሞ ኣትሊስት ኣዲስ ኣበባ ዘሎ ገለገለ ደገፍቲ ኣብቲ ኮንግረስ ዶ ሰነይት ዶ ኣሎ ዝበሃለሉ፣ እንታይ ብኸመይ ትኣቱ ኢልካ ትግምት? ሕፅር ብዝበለ ወይ ምስ ብሕፅር ዝበለ ኣሜሪካ is always there። ናይ ኣሜሪካ ፖሊሲ ብዛዕባ ኢትዮጵያ ካብ ቀደም ዘሎ ነገር እያ ማለት ቀደም ቀደም ካብ ግዜ ፖርቹጊዝ ሒዝካ፣ ወለታት ሒዝካ፣ ናብቲ እዚ ነዊሕ ግዜ ዝገበረ እዩ። ንሱ ከዓኒ ሓደ ሰንቲመንት ኣሎ፣ ሓደ ሰንቲመንት ኣሎ። ከምዚ ሪዘርቭ ፎርስ፣ ከምዚ ሕጂ እስራኤል ኣብቲ ኣሜሪካን ስትራተጂ እስራኤል እንታይ እዩ ቦታ ናታ፣ ቦታ ናታ ፍሉጥ እዩ። ኣነ ኤርትራ፣ ኢትዮጵያ ሲ ከምኡ ኣውትፖስት ናይ ዌስተርን ወርልድ እያ ነይራ። ማለት ኢትዮጵያ እጅዋን ለእግዚኣብሔር ትዘረጋለች ማለት እንታይ ማለት እዩ? ኣብ ሓደጋታት እያ ዘላ፣ ተኸቢባ እያ ዘላ፣ ወገለታት ገላ። ስለዚ ንሳቶም እውን እዚ ብሕልፊ እዚ ናይ ቱርኪሽ፣ ሱልጁክ ተርኪሽ ኢምፓየር ኣብ ዘስፋሕስሓሉ ግዜ፣ ዋላ እውን እቲ ምስልምና ከማን ሲ ኣብዚ ስፔን ኣብ ዝበፅሓሉ ግዜ፣ ገለ ግዜ ኣነ ናይ ኢትዮጵያ ህላዌ፣ ናይ ኢትዮጵያ እንታይ ሽሙን ኣነ ኣብቲ ስትራቴጂክ ቲንኪንግ ናይ ዌስተርን ዩሮፕ ነይሩ እዩ። ዋላ እውን ነቶም ኢስተርን ዩሮፕ ከማን፣ ዋላ ኣብዚ ቤተክርስትያናት ናይ ግሪክ ኦርቶዶክስ ወይ ከዓ ስላቪሽ ኦርቶዶክስ ኣብ ሩስያ ታሽሙ ዘሎ እውን ንሳቶም እውን እንታሽሙ ነይርዎም እዩ። ስለዚ እቲ ናይ ኣሜሪካ ተራ ኣብ ታሽሙታት እቲ ኮንስታንት ዘይቅየር ነገር እያ፣ ዘይቅየር ነገር እያ። ኣነ ሓንቲ ግዜ ጥራሕ እዩ፣ እዚ ግዜ ደርጊ ታሽሙ ዝኾነሉ ነገር ብንኡ ከማን ኣይነበረን። ዓሰርተ ክንደይ ዓመት፣ ዓሰርተ እንታይ ሽሙ እንተዘይኮይኑ፣ ብውሽጢ ውሽጢ እናሰርሑ እዩ። ስለዚ ኣሎ እቲ ፋክተር ኣሎ። ግን ሕጂ it is not a question of Israel, it is not a question of Ethiopia, it's not of geopolitics ናይ እንታይ ሽሙ ገለ የርክበሉ፣ እዚ ዲቴይል ዝኸውን። እቲ ንኣሜሪካ ሕጂ ዘገድሳ ነገር እዚኣ ማጋ ከመይ ገይራ ትዕወት እያ፣ ከመይ ገይራ ኣብ ውሽጥኒ ኣብ ደገን ከዓኒ እቲ ፖሊሲ ናታ ከመይ እንታይ ሽሙ ይኸይድ፣ ድሕሩ ናይዚ ውፅኢት ድሕሪ እንታይ ሽሙ ኮይኑ፣ ኢትዮጵያ ሪሌሽን ናይ ኣሜሪካኒ ናይ ወስተርን ሲ ኣብ ስረት ከዓ ኣይኣቱን እዩ። Who is going to threaten it? ማለት ዋላ ሓንቲ ዘላ እንታይ እዩ? ሓደ ንሳቶም ዝቃወምዎ ወይ ከዓ ንዓታቶም ታሽሙ ክኸውን። ንኣብነት ሚሊተሪ ፕሬዘንስ ኣብ በዓል ኣብ ውሽጢ ኢትዮጵያ፣ ኣብ ከባቢ ናይ ኢትዮጵያን ቻይና እንድሕረ ገይራ፣ well, there is a problem። ከምቲ ንኣብነት ሶቪየት ዩኒዮን፣ ምስ ሶቪየት ዩኒዮን ዝነበረ ኣገባብ ናይ ቃልሲ እንተኮይኑ እቲ ጉዳይ ከምኡ እንድሕር ከይዱ የስ፣ as long as ከምኡ እንተዘይኮይኑ ግን ዘይታ ሕጂ በጋ the only worry ናይ መሊሽ ሙሴ ኣብ ኤርትራ ብዝኾነ ይኹን መገዲ ንእስራኤል ዝህድድ ነገር ክመፅእ የብሉን እያ። ምክንያቱ ናይ እስራኤል ከም ኣውስፖስት ናቶም፣ ኣውስፖስት ናቶም ክንደይናይ ዕምቀት ከም ዘለዎ ተኣሽሙን ሪኦም ኣሎ። ዋላ እውን ሕጂ ሕሳባት ይግበር ዋላ እውን እንታሎ ሕጂ ማጋ እቲ ስቕ ኢሉ ዝኸይድ ዘሎ ገንዘብ ንእስራኤል ዝኸፍልዎ፣ ነቲ ዝኸፍልዎ፣ ነቲ ዝኸፍልዎ ሲ ገንዘብ ሲ ንዓና የድልየና ኣሎ ኣብዚ ግዜ እዚ ይብሉ ኣለዉ። ምናልባት ንገዛ ርእሱ ኣብኡ እውን ንምልውዋጥ you cannot rule it out, rule it out። ልክዕ ከምዚ ታሽሙ እዮም ዝኾኑ ዘሎ። እቲ ማጋ it is a business oligarchy, plutocracy እያ። ፕሉቶክራሲ እዩ። እዚ ፕሉቶክራሲ እዚ ከዓ ኣብ ሃይቴክ ተመርኪሱ ብዝከኣል መጠን ሂውማን ታሹ ሂውማን ኮስት ዝወስድ ዘድልዮ ስራሓውቲ እንታሽሙ እናገበርካ ምኻድኒ ኮስት ሊሚቴሽን፣ ኮስት ሚኒማይዜሽን እቲ ስሎጋን ናቶም። ስለዚ ኣብ ኢትዮጵያ እቲ ኮንስታንት ክቅየር ኣይክእልን እዩ። ካብ ቀደም እንታሽሚታት ቀይር እዩ ክሳብ ዝህድዶ ዝመፅእ እቲ ኢሚዲየት ተህዲድ ንእስራኤል እንተኮይኑ well that is a problem። እንተዘየሎ ሕጂ ብዙሕ ዝህውኾም ወይ ከዓ ብዙሕ ዝርብሾም ዘሎ ይመስለኒ ኣነ። Thank you፣ ወዲ ኣለኹም። Thank you እስማኤል። ዕቁባይ፣ ዕቁባዝጊ። እወ፣ ኣነ እውን ኣብታ እስማዒል ዝበላ ንኢትዮጵያ ፋሕፋሕ ከነብላ ኢና ዝበላ ኢሳያስ፣ ኣነ እውን ከምኡ እዩ እምነተይ ነይሩ። ኣብ ብዙሕ ግዜ እውን ኣጋጣሚ ከምኡ ኢለ፣ ግን ብካልኦት ከም ዝረኸብኩዎ ሓበሬታ ዕላማ ናይ ወያነ ንኢትዮጵያ ከመይ ጌርና ፋሕፋሕ ኣቢልና ንገዝኣ እዩ ኢሉ ክገልጽ ከሎ፣ ከምታ ናይ ድሩዕ ቴማ ሰሪሖማ ዝብል እውን ኣሎ። ኣብ ግምት ክትወስዳ ከም ኣብኡ ከለዉ ውሁብ ዘይኮነስ፣ ምስቲ መን እቲ ዋና ጸሓፊ ናይ ህግደፍ ዝበሎ፣ እወ ዝበሎ፣ እወ ኣይጋጮን እዩ ምስ ድልየቱ ዘሎ ኢትዮጵያ ትብል ዘላ፣ ምስቲ ናይ ወያኔ ናይ ብሄራት መሰል ክሳብ ምፍንጫል ዝብል ዝነበረ፣ ሓደ ካብቲ ዝፈላልዮም ዝነበረ ወያነን ሻዕብያን ንሱ እዩ። ኣብ 84፣ 85 ሓሙሽተ ነጥብታት ነይረንኦም፣ ሓንቲ ካብአን እዚኣ እያ ማለት እዩ። ስለዚ ንሱ እቲ ንኢትዮጵያ ብሓደ ኮይና፣ ደሓር ከምቲ ትብሎ ዝጸናሕካ፣ እቶም ኩሎም ጸላእቲ ወያነ ዝነበሩ ንወያነ ሕጂ ከም ዓንቀፍቲ ስለ ዝሪኦም፣ ብግልጺ እኮ ተዛሪብዎ እዩ እንዳልካቸው ጽገ። ኤርትራውያን ክንጸሉ ድልየት ኣይነበሮምን። ግን ወያኔ ምስኦም ክወዳደሩ ስለ ዘይክእሉ እሶም እዮም ኣርሒቖሞም እምበር ድልየት ኣይነበሮምን ኢሉ ዝተዛረቦ ኣሎ ንሱ። ስለዚ እቲ ድልየቱ ንሱ ምስ ታሽሚ እዩ። እታ ናይ ኢትዮጵያ ትብል ንፍቶ ንጽላእ ካብ ቀደም ኢትዮጵያ ኣቢሲንያ ዝበሃል ዝነበረ፣ መብዛሕትኡ ግዜ ምስ ሃይማኖት ተተሓሓዘ እዩ ነይሩ ሽዑ ማለት እዩ። ብፍላይ እቲ ሃይማኖታዊ ታሽሙ ዝኸደሉ ዝነበረ። እቲ ንጉስ ናይ ኢትዮጵያ ፕሪስተር ጆን ተባሂሉ ይጽዋዕ ነይሩ። እዚ እቲ ኣልባረስ ዝበሃል ጸሓፋይ፣ 6 7 ዓመት ዝተቐመጠ ኣብዚ ሕጂ ኤርትራ፣ ከምኡ እውን ክሳብ ሽዋ ኮይኑ ንልብነ ድንግል ዝረኸቦ እዩ ማለት እዩ። ኢንፋክት ደድሕሩ እዩ እቲ ናይ በዓል ግራኝ ዝነበረ ወራር። ስለዚ ፕሪስተር ጆን ይብልዎ። እንታይ ማለቶም እዩ? እቲ ሓደ ናይ ክርስትያን ንጉስ እዩ። ሓደ ሓደ ግዜ ክገልጾ ከለዉ እውን Ethiopia is Christian and an island of Christianity and a sea of Islam ኢሎም እውን ይገልጽዋ ነይሮም እዮም ማለት እዩ። ድሒሩ እውን ምስ ምኒልክ ዝገበርዎ ስምምዕ እንግሊዝ ምስ ሶማሊላንድ ክገብሩ ከለዉ፣ ምስ ኬንያ ክገብሩ ከለዉ፣ ምስ ሱዳን ክገብሩ ከለዉ ኩሉ እቲ ዶብ ንዖም ዕድል ዝህብዎም ነበሩ ነቲ ንምኒልክ። እዚ ብግምት ተወሲዱ እዩ። ከማና እዩ፣ ስልጡን እዩ ዝብል እውን ተፅዕኖ ርእይቶታት ነይርዎም ክኸውን ይኽእል። ስለዚ እቲ ናይ ኢትዮጵያ ምስ ዌስት ዘሎ ዝምድና ብፍላይ ምስ ኣሜሪካ እውን ድሕሪ ካልኣይ ውግእ ዓለም ድልዱል እዩ። ንሱ ዝጠፍአ ጌርና ኣይንውሰዶ። ኣብዚ ሕጂ ናይ ደርጊ ሓሊፎም እንደገና ኣብ ግዜ ኢህወደግ እውን ክኸውን ከሎ በቲ ልምዓታዊ መንግስቲ ዝብል እቶም ትካላት ናይ እዞም ዌስተርን ዝኾኑ IMF and World Bank ዝደልይዎ መዐቀኒ ናይ ገንዘብ ምልቃሕ ኣይንቕበሎን ኢና ኢሎም ናታቶም ኣገባብ ገይሮም። እሳቶም of course structural adjustment ኢሎም ብዙሕ ነገር ከምዚ ሕጂ ማጋ ክብሎ ዝፀንሐ እስማዒል ኣብ ፕራይቫታይዜሽን ዝተመርኮሰ ኩሉ ነገር ፕራይቫታይዝ ክኸውን ኣለዎ፣ ፕራይቫታይዝ ዘይኮነ እንተኮይኑ ባዕሉ ፈልጥ ዝብል ዝኸይድ IMF እውን ከምኡ እንዳገበረት ንሃገራት ተፅዕኖ እንዳገበረት እቶም ትካላት ንህዝቢ ዘገልግሉ ብውልቀ ሰባት ክተሓዙ ከም ዘለዎም ንዝብል ንዑ ተቃዊሞም እዮም። ሓደ ካብቲ ሽግሮም ኣብይ እውን ኣብ CIA ኣትዩ ነዚ ጉዳይ እዚ ንኽቕይር በቲ ናቶም ኣካይዳ ቻይና ትወርሶ ኣላ ነቲ ዕዳጋ። ስለዚ ንሕና ንኸስብ የለናን። እዚ ናቶም ልምዓታዊ መንግስቲ ብዝብል እውን ማርኬት ኢኮኖሚ ከልኪሎምና። ስለዚ ክቕየር ኣለዎ ዝብል ኣብ መጨረሻ ትራምፕ እዩ ብዕሊ ተቐይሩ። That's why ሕጂ ብር ክንሪኦ እንተ ደኣ ኮይና 100,000 ዘይበፅሕ ዝነበረ ሎሚ ክሳብ 14,000 ብር እዩ ኮይኑ ዘሎ ማለት እዩ። እቲ ማሕተም ናይ ገንዘብ ሲ ኣብቲ ኣራት ኪሎ ኮፍ ኣቢሉ ከምዚ ኮፒ ትገብር ናይ ወረቃቅቲ ከምኡ እዩ ዝገብሮ ማለት እዩ። ስለዚ ንከምኡ ዓይነት ናይ ማርኬት ኢኮኖሚ ዝያዳ ከገልግሎም ምኳኑ ዝፈልጡ ኣብይ ጥራሕ ዘይኮነስ ተፅዕኖ ናይ በዓል ኣማራት እውን ኣሎ። ንሳቶም ዘለዎም ብቢዝነስ ከይድን ንሪኦ ኢና። ብተወሳኺ ስቕ ኢሉ ኣይኮነን ሕጂ ንስዑድ ዓረብያ ከም ናይ መዛተይ ቦታ ዝገብርዎ ዘለዉ እተን ዓበይቲ ሃገራት ባዕላተን ዓበይቲ ኣለና ዝብላ ኣሜሪካ ብዝገበረቶ ዕድመ ብዝመደበቶ መደብ ምስ ሩስያ ከይዶም ዝተዛረብሉ ኣብ ሪያድ እዩ። ስለዚ እዚ ንርእሱ እውን ካልእ ዝካየድ ምስቲ ኣብርሃም ኣኮርድ ኢሎም ዝዛረብዎ ፕላስ ምስቲ ኩነታት ናይ ፍልስጢን ተፅዕኖ እውን ከይገብሩሎም ካብኡ ኣልዒሎም ክቕይርዎም ንሳቶም ከዓ ፓርኪንግ ናይ ደቂ ሰባት መዕረፊ ክገብርዎ ሰባት ግን ክጉሕፉ ዝሓስብዎ ዘለዉ ኣብኡ እውን ዕንቅፋት ከይገብሩሎም ወይ እውን መቸም ንቕድሚት የምፅዎም ኣለዉ ንስዑድያ ማለት እዩ። ሕጂ እዚኦም ንእሽቶ ኮምፕሌን እንተ ደኣ ኣለዎም ኮይኑ ኣባና ኣብ ኤርትራ ማለት እዩ ንዑ ረጊፆም ክገብሩ ዘይክእሉ ምክንያት ወላ ሓንቲ የለን። ንሳቶም ከዓ ምስቲ ሃብቶም ምስቲ ገንዘቦም ብፍላይ እዞም ከሊጅ ዘለዉ ኣብ ሱዳን ይኹን ኣብ ኢትዮጵያ ይኹን ኮታ ሆርን ኦፍ ኣፍሪካ ቢዝነስ ክገብሩ ሕርሻታት ክካይዱ እኹል ዘይጉዱል ገንዘብ ኣለዎም ክካይዱ ድሌት ኣለዎም። That's why ኣብዚ ውግኣት ናይ ሱዳን ሕጂ ኣብኡ ክሳተፉ ዘለዉ ማለት እዩ። ስለዚ እቲ ናትና እቲ ኣሜሪካ ምስ መን እያ ትኸውን ዝብል ኣሜሪካ ምስ መክሰባ እያ ትኸውን፣ ግን ከዓ እዚ ኤክስትሪምሊ ስትራቴጂክ ቦታ ስለ ዝኾነ ክሳብ እውን ምስ ኢትዮጵያ እንዳፈረሰ ከሎ እቲ ውዕል ስቕ ኢሎም ዘፅቅጡ ካግኘው ይብልዎ ንሳቶም፣ ንሕና ቃኘው ንብሎ። ንሱ ይሰርሕሉ ነይሮም እዮም። ወላ ናይ ቪየትናም ዝግበር ነበረ ውግእ ግን ካብኡ ኮይኖም ዝቆፃፀርዎ ናይ ሚድል ኢስት ዝቆፃፀርሉ ስትራቴጂ ተኣሽሙ ነይሩ። ሕጂ ምስ ኩነታቶም ማዕቢሎም እዮም፣ ካልእ ኣገባብ እውን ይህልዎም ማለት እዩ። ስለዚ እቲ ተጠማትነት ናይ ዓለም፣ ናይተን ሓያላት ሃገራት ኣብዚ ቦታ እዚ ዋላ ሓንቲ ዝሕተት እውን ኣይኮነን፣ ግድነት ኣሎ። ሕጂ እቲ ሕቶ ዘሎ ኣብዚ ብዙሕ ግዜ መን እዩ ዘልዕሎ ባሻይ? ዋእ፣ ምስ መን ደኣልና ክንከውን ዝብል፣ ሓይልና ከመይ ዝብል፣ መጀመርያ እቲ ሓይልና እሞ እንተንጥርንፍ እሞ ካብኡ ንደሓር ምርኣይ እዩ። እንታይ እቲ ክንወስዶ ንደሊ? ምስ ሶሳይቲ ናትና ርኢና፣ ሶሳይቲ ናትና ብኸመይ ኣገባብ እዩ ኢኮኖሚካሊ ክዓቢ ዝኽእል? እንታይ ፖሊሲ እንተተኸተልና እዩ እሞ፣ ነዚ ንኽተሎ ፖሊሲ ክሰማምዓና ዝኽእል ከ መን እዩ? ብኸመይ ከ ምስኡ ክንሰርሕ ንኽእል ዝብል ናይ ነዊሕ ስትራቴጂ ክህሉ ይኽእል እዩ። ሎሚ ግን እዚ ሕጂ ዝኸይድ ዘሎ ውግእ፣ ዝሕሰብ ዘሎ፣ ዝብልዎ ዘሎ ውግእ ግን ካልእ ዘረባ የብሉን። ሕጂ ኢሳያስ ናይ ወያነ ደኺሙ እዩ። ኣምሓራ ከይዶም ከይዶም ኩሎም ናብኡ እዮም ዝሰግዱ። ስለዚ ሕጂ ንሱ እዚ ከም ሓደ፣ ወላ እኳ ንስኻ ኢኻ መራሒና እንተበሎ ንጽባሒቶ ክቐትሎ እውን ድሉው ነይሩ ክኸውን ይኽእል እዩ። ሕጂ እውን ነቲ ናይ ኦሮሞ ፋሕፋሕ ንኸብል ወይ ንኸበታትን ኢሉ ክኸውን ይኽእል እዩ። ግን ዘይሩ ዘይሩ ንኤርትራውያን ከም መሳርሒ ማለት ሓደ ግዜ ሲ እንተ ደኣ ኣስተውዒልኩም ኮንኩም ብጣዕሚ እያ ትገርመኒ እዛ ዘረባ እዚኣ። እቶም 150,000 ዓስከሪ ኣበይ ከይዶም ይብል ማለት። እንታይ ማለት እዩ ኢለ ኣነ ብዙሕ ግዜ፣ ሓደ ሓደ ግዜ ከዓ ደቡብ ኣፍሪቃ እኮ፣ ደቡብ ሱዳን እኮ ነፃነት ክትወስድ ኣይነበራን ክብል ከዓ ትሰምዖ። እንታይ ማለት እዩ? ኤርትራስ ኣይግባኣን እዩ ድዩ ዝብለና ዘሎ ኢኻ ትብል። እቶም ዓስከሪ 150,000 ሕጂ ክሰምዕ ከለኹ ብዙሓት ገሊኦም ንዓስልያን ገሊኦም ከዓ ክሳብ ኣርጀንቲና፣ ላቲን ኣሜሪካ፣ ክሳብ ኣብኡ ዝኸዱ ኣብኡ እውን ዘለዉ ከይሃለዉ ይተርፉን እዮም ማለት እዩ። ስለዚ ሽዑ ክንድዚ ክጠፍኡ ከለዉ ሓንቲ ነገር ዘይበልኩም ሎሚ ኸ ንምንታይ ትዛረቡ እዩ ንዓይ ትርጉሞ ከለኹ ትበሃሃሉ። ስቕ ኢሉ ኣልዕል ኣቢሉ ክዛረብ ኣይክእልን ብዛዕባኡ። ስለዚ ኢሳያስ ንህዝቢ ኤርትራ ከም መሳርሒ ንስልጣኑ ከም መዳያ ምዃኑ፣ ሕጂ ከዓ ስልጣኑ መትሓዚ ነዚ ህዝቢ ዘለዓዕሎ ዘሎ ንዑ መፁና ኣለዉ። ኣይረሳዕናያን ናይ 50 ማለት እንታይ ዘይረስዖ? ወያነ ዝገበርዎ ናብ ልዕሊ ጀብሃ ድዩ ዘይረስዖ? ንምንታይ ኸ ንጀብሃ ከምኡ ኢሉ ክሃርም ከሎስ ሃገራዊ ክሕደት እኮ እዩ ንሱ። ሃገራዊ ክሕደት ፈፂሙ ወያነ ምስ ናይ ወፃኢ ሓይሊ ኮይኑ ብዘየገድስ ናይ ጀብሃ ዘሎ ኩነታት ናይ ወፃኢ ሓይሊ ኮይኑ ሃገራዊ ክሕደት ፈፂሙ ንሓደ ሃገራዊ ሓይሊ ካብ ናይ ምቅላስ መሰሉ ዘብኮረ እንድዩ። ስለዚ እዚ ካብዚ ንላዕሊ ገበን፣ ክድዓት ወላ ሓንቲ ነገር የለን። ስለዚ እዚ ስርዓት እዚ ንህዝቢ ኤርትራ ክሓስበሉ እዩ፣ ንህዝቢ ኤርትራ ምዕባለ ከምፅአሉ እዩ ዝብል ኣዘራርባ ፈፂምና ኣብ ግምት ክንወስዶ የብልናን ዝብል እምነት ወላ ንልዑላውነት ክሕዝ እዩ፣ ንህዝቢ ኤርትራ ክረብሕ እዩ ዝብል እንትርፎ ናባና በቲ ዘለና ሕብረተሰባዊ ፍልልያት ብእምነት ድዩ፣ ብቋንቋ ድዩ ብገለ ዘሎ ተጠቒሙ ክበታትን እንተዘይኮይኑ፣ ካብኡ ንፅበዮ ናይ ሓድነት፣ ናይ ሰላም፣ ናይ ምስ ጎረቤትካ ብሰላም ምንባር ኣይ ክንፅበ የብልናን። ካብኡ ኩሉ ብሂወቱ ሙሉእ ክሳብ ዝዕድመ ዘለዎ ከምኡ እንዳገበረ እዩ መፂኡ ማለት እዩ። ስለዚ እቶም እዚ ውግእ እዚ ዝኸይድ ዘሎ ሕጂ እቲ ምኽንያት እቲ ብዕሊ ኣብይ ዝበሎ ዘረባ እዩ ዘልዕሎ ዘሎ የብል እዩ። ወላ ኣብ ቴሌቪዥን ናይ እንታይ ሽሙ ዝብልዎ ዘለዉ ከዓ፣ እታ ሕጂ ዝብልዋ ዘለዉ ጨንቐቶም ሙላቱ መን እዩ ዝበሃል ፕሬሲደንት ነበረ? ብዕሊ ተሾመ ሙላቱ። ተሾመ ሙላቱ። እሱ ብዕሊ ስለ ዝፀሓፈ እሞ ከዓ ፅልዋ ዘለዎ ሰብኣይ ኤምባሲ ነይሩ ኣብ ብዙሕ ነገራት፣ ኣብ ብዙሕ ዓድታት፣ ባይ ዘ ወይ ካብ ሓደ ተራ መምህር እዮም ኣብኡ ደረጃ ኣብፂሖሞ ኢህወደግ። ስለዚ ዓርኪ ኢሳያስ እውን ነይሩ እዩ ዝበሃል። ስለዚ ንሱ ከምኡ ኢሉ እንታይ ሽሙ ኮነ ደወል ደዊሉሎም ኣብ ሓንጎሎም ማለት እዩ። እምበር ኣይረሳዕናዮን ንሕና ከዓ እቲ ናይ ቀደም። ኣየናይ እዩ ዘይርስዖ? እንታይ እቲ ዘይርስዖ? ስለዚ ዕዳ ኣለና ወይ ካሕሳ ድዩ ከምፃልና ደልዩ ወይ እንታይ እዩ ከምፃልና ደልዩ? ዘይሓትት ደኣ ብቀደሙ። ስለዚ ንኩሉ ይትረፍ ኣነ መራሒ ክኸውን ደሊ እንድሕር ዝብል ኮይኑ፣ ሕጂ ኢሳያስ ከምዚ ናይ መን እዩ እቲ ሓደ ናይ ደቂ ሰባት ናይ ሳይኮሎጂስት መን እዩ ዝበሃል? መጀመርያ ወዲ ሰብ መዕቆቢ እዩ ዝደሊ። ደሓር ማለት መዕቆቢ፣ ምግቢ፣ ደሓር ክዳን፣ ደሓር ፋሽን፣ ደሓር ገለ እንዳበለ በብደረጃኡ ዘዕብዮ። ኢሳያስ ብኸምኡ እንዳበለ ዝዓበየ ኣብ ህዝቢ ኤርትራ ሕጂ ንዓለም ክመርሓሉ ዝኽእል ወላ ንኢትዮጵያ ክመርሓሉ ዝኽእል መገዲ እዩ ዘሎ እምበር ስቕ ኢልካ ንእሽቶ ኣይኮነን ታሽሙ ዝሓስብ ማለት እዩ። ኣድኪሙና ከዓ ኮምፕሊትሊ ተዳኺሙ ተበታቲኑ ኣተሓሳስባና ነንበይኑ ኮይኑ ወምዞም ደቅና እኮ ምርዳእ ስኢልና። ካበይ ዝመፀ ቋንቋ እዩ? ስለዚ እታ ክትመፅእ ትኽእል እንታይ እሞ ክግበር ይከኣል ንዝብል ሕቶ ግን ናይ ኩልና ቀስ ኢልና ንሓስበላ። ሰይድ ኣለኻ ዶ? ሓንቲ ዘረባ ክትዛረብ ከለኻ ገለገለ ቃላት ናይ እንግሊሽ ቀደም ዝተዛረበ ሓደ መምህረይ መምህር ዕብዮ ዝበሃል ዎታ ይብለና ነይሩ። ዎታ። እንታይ ዎታ ዝብል ዘሎ ገለ ይብሉ። ማይ ዎታ። ማይ ክብል፣ እወ። እወ፣ ዎት ክብል እንዲ ዎታ ይብል እሞ ሕጂ ከዓ ገለ ከምኡ ዘሎ ክትድምፅ ከለኻ ብእንግሊሽ ሲ፣ መምህር ዕብዮ ደኣ ቤና ኣቢሉ መፂኡ ቢልካኒ ኢለ። ኦኬ፣ ወዲ ኣለኹ፣ ታንክ ዩ። ብለንደን ኣቢሉ መፂኡ። ኦኬ። እንግሊዛዊ ምዃኑ ኣይፈለጥካን ነርካ ማለት እዩ። ኦኬ፣ ፅቡቕ፣ ርኢና ኣለና ናይ ኢሳያስን ጉጅልኡን ናይዚ እዋን እዚ። ኣሚኖ፣ ብኣኻ ክንውድእ ኢና ናይ ሎሚ ወግዕና። ሶ ቀጽል። ኣነስ ሓፀርቲ ነገራት፣ ቀሻይ፣ ንእሽተይ ኣነ ጥራይ ንእግሪ መንገደይ ክብለኩም ዝደለኹ እዩ። ሓንቲ ኣብ ቻት ሰዲደልኩም፣ እዚ ንዛረበሉ ዘለና ትኸይድ ረኺበ እያ። ቴዲ ኣፍሮ ኤርትራ ሃገረ ኢሉ ደሪፉ። ረኺበ ኣለኹ። እወ፣ ሰዲደልኩም ኣለኹ። ኦኬ። ኤርትራ ሃገረ ኢሉ ደሪፉ ኣሎ። እዚ ገለ ምትእስሳር ዝህልዎ ምስዚ ዝኸይድ ዘሎ ኩነታት ትብል ሕቶ ክሓትት እየ ደልየ። ካልኣይቲ ምናልባታት ዝሃብናዮ ንኣብነት ኣብዚ ክለዓል ተሓሲቡ ዘሎ ውግእ ገለ ዶክተር ኣብይ ንኤርትራ ንምጉባጥ ወይ ከዓ ቀይሕ ባሕሪ ንምቁፅፃር ክኸውን ከሎ፣ እንተ ደኣ ኢሳያስ ኣፈወርቂ ከዓ እቲ ሕልሚ ናቱ ክሳብ ሕጂ ዘየረጋገፆ ንምልእቲ ኢትዮጵያ ንክመርሕ ዝብል እንተ ደኣ ኮይኑ፣ ሕጂ ኣብዚኣ እንታይ ክብል ደለ ኣነ፣ ሓደ በዚ ብዕድመ እናደፍአ ዝኸዶ ዘሎ፣ ብሕጂ እውን ክንደይ ክፀንሕ እዩ እሞ ንኢትዮጵያ ክመርሓ ወይ እቲ ሓደ ታርጌት ናቱ ንክረጋግፆ ጥራይ ድዩ ወይሲ ንሕና ንፈልጥ ኣብዚ እዋን እዚ ስርዓት ህግደፍ ብፍላይ ኢሳያስ ኣፈወርቂ ቀንዲ ኣገልጋሊ ናይ ኣሜሪካ ምዃኑ፣ ነቲ ንኣሜሪካ ዝምልከት ሕጂ ኢሳያስ ኣፈወርቂ ተዓዊቱ ንኢትዮጵያ ክቋፃፀር ክኢሉ ክመርሓ እንተ ደኣ ኮይኑ ጥቕሚ ናቶም ክሕልወሎም እዩ። ዶክተር ኣብይ ክዕወት እንተ ደኣ ኮይኑ ከዓኒ ጥቕምታቶም ክሕልወሎም እዩ። ብክልቲኡ ሸነኻት ሲ ንዖም ሓንቲ ክሳራ የብሎምን ዝብል እውን ርእይቶ ኣለኒ። ገለ ኣብኣን ገለ ክትብሉ እየ ደልየ። ታንክ ዩ። ታንክ ዩ ኣሚኖ። ሰይድ፣ ሓፀር ኣቢልካ። ያ። ባሻይ ገለ ክብል ነይሩ። ናብ ባሻይ ናባኻ እየ። ኦኬ፣ ኦኬ፣ ናብ ባሻይ ክደሓን። ኖ። ክፅበ ክእል እየ፣ ክፅበ ክእል እየ። ደሓን፣ ደሓን ግበር። ኦኬ፣ ባሻይ። ቅድሚኹም፣ ቅድሚኹም ዞም ሓወይ። ደምኩም፣ ደምኩም። እወ፣ ኣብዛ ስጋኹም፣ ስጋኹም፣ ስጋኹም እያ። ስጋኹም፣ ስጋኹም። ኖ፣ ኖ፣ እንድሕር ብደምካ ኢሎምኻ ኣይትነስግን ኢኻ። ስጋይ ላልጋ ትኸውን ዘላ ምሽ? ቀጽል፣ ቀጽል። ሰይድ። እወ፣ እዚኣ ኢትዮጵያ ሲ ካብ እቲ ዓቕማ ንላዕሊ፣ ካብ ሓጅማ ንላዕሊ ንህባ ኣለና መስለኒ። ምኽንያቱ ሳምታይምስ እንተ ደኣ ሪኢኹማ ኢትዮጵያ has been on the declining popularity ወይ ከዓ usefulness። ምኽንያቱ if you look at ኬንያ has been እቲኣ ንኩሉ ነገር ትወስዶ ዘላ፣ ኢቨን እዛ ናይ ቻይኒዝ ቲቪ CGTN ዘላ እንተ ደኣ ሪኢኹማ፣ እሳ ከማን ቤዝ ናታ ኣብ ኬንያ እዩ ዘሎ። So everything has been taken away from Ethiopia, is moved towards Kenya. That's why ገለ ነገር ክለዓል እንከሎ ኣብ ኬንያ ቀልጢፎም የጥፍእዎ። ኣብ ኢትዮጵያ ግን they don't bother anymore. They just let it go to the last drop of the blood. ዳሕራይ ቀስ ኢሎም ይኣኽለኩም ይብሎም። It's just ሕጂ ናይዚ ኩናት ኢና ንብል ዘለና። እዚ ኩናት እንተ ደኣ ኮይኑ ድማ ኢሳያስ ኦልዌይስ እንታይ ከምዚ መፈራርሂ በትሪ ይጥቀመላ ንኢትዮጵያ። ንዓና እንተ ደኣ እዚ ዘይገርኩም ከምዚ ክመፁኹም እዮም፣ ከብሉኹም እዮም። Look, nobody, it's just a matter of time. ብዝድና so what? እንታይ እዮም ዘምሳ እዚኣስ እንታይ እዮም ክገብሩና ዝብል ከዓኒ፣ we cannot ብኩናት ዝፍታሕ ነገር እንተሎ፣ ምናልባሽ ንዓና ኣጋጊና ክኸውን ይኽእል እዩ። ኣብቲ ግዜና እንተ ደኣ ሪኢኹሞ፣ ኣብቲ ግዜ ቃልሲ ከለና ብኩናት ስለ እተወደአ ኩሉ ነገር ብኩናት ክውዳእ ከም ዝኽእል ጥራይ ጌርና ንወስዶ ኣለና። ግን by the end of the day, diplomacy is the best way out. ምስዚኣቶም you can choose your friends but not your neighbors. Your neighbors are there always like a bad smell that will never go away. እዚ ክንቅበሎ ኣለና። ነዚ ተረዲእና ኢና ከዓ ንቕድሚት ክንመርሓሉ። እሳቶም I think they have interest ንዓና ኩሉ ግዜ war እንዳኣወጁ ከንብሩና። ምክንያቱ that's the only way to keep us underdeveloped. When you are underdeveloped ድማ ኩሉ ግዜ መጠረስ እንታይ ይኸውን? You become a country without a future. Future እንተኾነ ድማ very weak፣ እቲ ሕብረተሰብ ንቕድሚት ክምዕብል ዘይክእል፣ ልክዕ ሕጂ ኣብ ከምዚ ኢሳያስ ዝብሎ ዘሎ ፅባሕ እውን ጎን ንሕና ተገምጢልና ከምኡ እምበር እንታይ ገይሩላ እዛ ዓዲ እዚኣ ክንብል ኢና። This is what's going on. How do we get out from this loop? I'm not sure እዚ ብኩናት ዝብልዎ ዘለዉ፣ ብኩናት እንተ ደኣ ኮይኑ ሎም እንተሰዓሩካ ፅባሕ ስዕሮም፣ ሎም ተሰዓርካዮም ከዓ ፅባሕ ስዕሩካ ርኢና ኢና። 98 ደፊኦምና፣ ድሕሪኡ ኣብዚ መዓስ እያ እዛ year 2000 ገለ ከዓኒ ክሳብ መሬት ኩሉ ኣምሊሶም ኣብቲ ናይ ኢትዮጵያ ከማን ኣቢሎም ነይሮም። ኣብይ ኣሕመድ is a kind of ከምዚ ካንሰር ዝኾነ መራሒ እዩ ንሱ እንተ ደኣ ሪኢኹሞ። Can you imagine ነታ ኢትዮጵያ ትበሃል ትግራይ ሲ ሓገዝ ደልዩላ ካብ ጎረቤት ዓዲ ኣምፂኡስ ከቕፅዓ እንከሎ፣ from that you got to say to yourself, what's going on? እንታይ ዓይነት ኢትዮጵያ ኢና ኣብ ቅድሜና ዘላ ወይ ከዓ ብጎንና ዘላ ኢልና ንሕና ለይቲ ምስ መዓልቲ ነዚ ነገር እዚ ክንፍትሾን ዲቤት ክንገብረሉና። እዚ ሕጂ ንገብሮ ዘለና ስናፕሾት እዩ፣ but we need to move on and on and on again። ኣብቲ ስትራቴጂክ ኣተሓሳስባ ወዲቕና ምእንቲ ክንርድኦን ንዝመፅእ ድማ ዝሓሸ ምስኡ ጥራይ ዘይኮነ ወላ ኣብቲ ጎረባብቲ ዓድታት ከማን ከመይ ጌርና ከም ንነብር፣ እንታይ ዓይነት ኤርትራ ኢና ክንሃንፅ ዘለና ኢልና ክሳብ ሕጂ እውን እቲ ጉዕዞ እዚ ኣይጀመርናዮን ኣለና። እንታይ ደኣኒ ኩሉ ግዜ ከም ሽምዓ ጌርና ንወስዳ ኣለና እዛ ዓዲ እዚኣ ከይጠፍኣና። ዋ፣ fear is the worst. You can never fear the fear. Fear እዚኣ ካብቲ ልጓም ፍርሒ በቲኽካ ዝናር ትብዓት ተዓጢቕካ፣ ዝናር ልምዓት ተዓጢቕካ ንቕድሚት ክኸይድ ይኽእል እምበር ብፍርሒ ክትነብር ኣይትኽእልን ኢኻ ክብል እየ። Thank you very much. Thank you ሰይድ። ግን ኣነ ዘይሰማምዓ ነገር ኣላ ኣብ ዝመፅእ ምናልባት እስኪ ኣምፃያ ኣጆኻ። ምክንያቱ እዚ ኣብ ክልተ ግዜ ኣብ ኢትዮጵያ ዝወልዐን ውግኣት ብዓሰርተታት ኣሽሓት መንእሰያት ተቐዚፎም፣ ሰፊሕ ሃፍቲ ጠፊኡ። መፈራርሒ ንኢትዮጵያ ጥራሕ እቲ ዕላማ ናይ ኢሳያስ ኢለ ኣይወስዶን እየ። Beyond that እዩ። ቅድሚ ሕጂ እውን ገሊፅና ነርና። እሱ ከዓ እንታይ እዩ? ኢሳያስ ኣብ ኢትዮጵያውነት ኤርትራ እዩ ዝኣምን። ተልእኾኡ ንሱ እዩ። ስለዝኾነ ከዓ ንዕኡ ንምዕዋት ብዝተፈላለየ መገዲ ኣብ ኢትዮጵያ ንዝመፅእ ስልጣን ምልጋስ ገይሩ ዕላምኡ ወሲድዎ እዩ። ንወያነ በቲኑ ኣይተኻእለን። ባዕላ እታ ሃገር ወይ እቲ ህዝቢ ወያነ ኣብዚ ደረጃ፣ ህወሓት ኣብዚ ደረጃ እዚ ምስ ኣብፅሖም ከዓ ኣብይ መፅዩ፣ ምስ ኣብይ ተመሓዝዮም ነቲ ቀንዲ ካብ መጀመርታ ሃሪሙ ክወፅኦ ዝደለየ ወያነ መጣቕዕቲ ረኺብሉ፣ ኣብ መንጎ ከዓ ተኸዲዑ፣ ሕጂ ከዓ ብኣምሓራ ገይሩ ክኣትዎ ይቕፅል ማለት እዩ። ስለዝኾነ ካብ ኪኖ ምፍርራሕ ክብል ኢለ እየ ባሻይ። ደሓን እምበኣር ዝሓረ ግዜ ክምለሰካ። እወ፣ እወ። ኖ፣ ክንከይድ ኢና ሕጂ ባሻይ፣ ብባሻይ ክንዓፅዋ ኢና። ምስ ተመለስና ኔክስት ዊክ ማለት እዩ። እወ፣ ኣብ ክርምቲ ሒዝካ። ኦኬ፣ ኣነ እንታይ ክብል ደልየ፣ ዓንተወይ ተዛሪብና እንዲና እቲ ናይ ኩሉ ነገራት፣ ናይ ዓለም ለኻዊ ነገራት ኣጋጣሚ ገሊኦም ኣይመፁን፣ በዓል እስማዒል ኣይመፁን ነይሮም እምበር፣ ናይ ዓለም ለኻዊ ኩነታት ኣበይ ኣሎ ጠቂስና፣ ደሓር ናብ ሎካል መፂእና ማለት እዩ፣ ዘለና ሃለዋት ብምልኡ። ገለ ሕቶ ግን ነይረን ክልቲኤን ዘቕረብወን፣ ከይዶም ከይዶም ሲ ኩላትና እንታይ ኢና ክንገብር ውዒልና? ፅቡቕ ሓደ ነገር ንገብር ከም ዘለና ፅቡቕ ርዳኣኒ ኣሎ ኣነ። እሱ ከዓ እንታይ እዩ? ፅቡቕ ምልልስ፣ ምርድዳእ ንገብር ኣለና። እዚ ንባዕሉ ሓደ ሃብቲ እዩ ኢለ እየ ዝቆፅሮ ኣነ። ምክንያቱ we are able to communicate፣ ዴሞክራሲ ኤክሰርሳይዝ ፅቡቕ ንገብር ከም ዘለና ነዊሕ ኮይኑ ኣሎ ክርዳእ ክኢለ ኣለኹ በዛ ነብሰይ ማለት እዩ፣ which is very good። እቲ ካብኡ ዝረኸብናዮ ፍረ እንተልዩ ድማ ኩላትና በብቨርዥን ናትና ነቲ ወድዓዊ ኩነታት ናይ ዓለም ንገልፆ ኣለና። ስለ ዝገፍሓና ጥራሕ እምበር እንድሕር ኣኪብናዮ ናይ ኩላትና፣ እዚ ከምዚ ይግበር፣ እዚ ከምዚ ይብል፣ እዚኦም ከምዚ ይገብሩ፣ ኣሜሪካ ከምዚ ይገብሩ፣ እቶም ዲክቴተርስ ሎካል ዘለዉ ከምዚ ይገብሩ፣ እዚ ይብሉ፣ እዚ ኩሉ እቲ ኦብጀክቲቭ ሲትዌሽን ኢና ነዋህልሎ ዘለና ማለት እዩ፣ which is very good። ንሱ ናበይ ከብፅሓና እዩ? ሽዑ ተደሚሩ ተደማሚሩ ናብ ገለ ሓሰብቲ ኣካላት what will be next፣ ዝመፅእስ እንታይ ክኸውን እዩ ናብ ዝብል ናብ ሓሰብቲ ኣካላት ክመፅእ እዩ ማለት እዩ። ሓንቲ ሕቶ ክልቲኦም ኣቢሎሞ ነበሩ፣ እስማዒልኒ ሰይድኒ፣ እንታይ ኢና፣ where do we go from now እዮም ኢሎም ክልቲኦም ኣብ መወዳእታ። ናበይ ንኸይድ ሕጂ? ኩላህናስ ነንብቦ ኣለና ነዚ ነገራት እሞ ሕጂ ናበይ ንኸይድ እዩ ዘሎ ማለት እዩ። ሕጂ ሓደ ነገር ንርኢ ኣለና፣ ዴሞክራሲ ብናተይ ኣረኣእያ ትህሰ ኣላ ማለት እዩ። ብዙሓት ዝብልዎ እዩ፣ ሊቃውንቲ እውን። ዴሞክራሲ ትሃስስ ኣላ፣ ትጠፍእ ኣላ፣ እንዳተደምሰሰት እንዳደኸመት ትኸይድ ኣላ። መተካእታኣ ንሪኦ ዘለና ድማ ኣናርኪ እዩ ማለት እዩ። ምክንያቱ ክሳብ ወይ ንዓኣ ሴቭ ክትገብራ ትኽእል እንተኾንካ ሴቭ ክትገብራ ኢኻ፣ ወይ ድማ ካልእ ዝስገር ምዕባለ ናይ ሕብረተሰብ እንድሕር ልዩ ድማ እቲ ትራንዚሽን ናብ ኣናርኪ ከይከይድ ክትጥንቀቕ ኣለካ ማለት እዩ። ስለዚ ኣናርኪ ድማ ንሪኦ ኣለና ሕጂ ብኣናርኪ እንዳተተክአት ትኸይድ ስለ ዘላ ሓደገኛ ኩነታት ይፍጠር ኣሎ ማለት እዩ። That's why ድማ እዞም ሃብታማት ሕጂ ናቶም መንግስቲ ይሰርሑ ኣለዉ ማለት እዩ። ከም በዓል ዓንተ ወይ ጠቂስና ከም በዓል ኤሎን ማስክ ዝኣመሰሉ፣ ዋላ ንባዕሉ እቲ ፕሬዚደንት ዘሎ ትራምፕ እውን ሓደ ካብኣቶም እዩ ማለት እዩ። ናቶም መንግስቲ፣ ናይ ሃብታማት መንግስቲ ፕሉቶክራሲ ወይ ከዓ ኦሊጋርኪ ይገብሩ ኣለዉ ማለት እዩ። ሕጂ ንሕና ኣብዚ ጉዳይ እዚ እንታይ ኢና ከነንብብ ንኽእል ማለት እዩ? ፍልስፍና ደኺሙ ከም ዘሎ እዩ ከነንብብ ኣለና። ነዚ ኩሉ ወድዕነት ሪኦም ሲ እንታይ ኢና ንገብር? ነታ ሕቶ ዝሓተትዋ ክልቲኦም እሞ እንታይ ኢና ካብዚ ናበይ ንኸይድ ዝበልዋ እስማዒልን ሰይድን፣ ነዚኣ ክፈትሑ ዝኽእሉ ኣካላት ሳይንቲስትስ ክህልዉና ኣለዎም ማለት እዩ። ፊሎዞፈርስ ማለት እዩ። ማለት ፍልስፍና እንታይ እዩ? ምንባይ ማለት እዩ። ተነበይቲ ክህልዉና ኣለዎም። ተቓለስቲ ድሓራ ይመፁ። እታ ፒራሚድ፣ እታ ክስታይ ደረጃታት ሰሪሕወን ዘሎ ኣሚኖ ናብኡ ገፅካ ንክትከይድ ማለት እዩ። ኣተግበርቲ ድሓር ተዓወትቲ ክመፁ ምእንቲ፣ መጀመርያ ፍልስፍና ደኺሙ ስለ ዘሎ ካብዚ ኩሉ ወድዕነት ተበጊሶም ነዚ ፍልስፍና እንታይ ኢና ክንገብር ድሕሪ ሕጂ፣ ናበይ ኢና ንሰግር፣ ንዲሞክራሲ ዲና ሴቭ ክንገብራ ዋላ ንኸዶ ካልእ ደረጃ ምዕባለ ኣሎ ማለት እዩ። ብርእይቶይ I don't think ካልእ ደረጃ ምዕባለ ክነምፅእ፣ ምክንያቱ ዩኒፎርሚቲ ናይ ዓለም ኣይተረጋገፀን ኣሎ። ገሊኡ ሸነኻት ኣብ ፊዳል ሴንቲመንት ዘሎ እዩ። ከምዚ ኩሉ ሻዕ ንጠቕሶ ዘለና ኣብ ኣፍሪቃ ዘሎ ኩነታት እንድሕር ክንመዝን ኮይንና ኣብ መስፍናዊ ኣተሓሳስባ ጥሒሉ ዝርከብ ሓይሊ ናይ ዓለም ኣብ ላቲን ኣሜሪካን ኣብ ኣፍሪቃን ኣብ ገለ ኤሽያን ብዙሕ እዩ ዘሎ ማለት እዩ። እዚ እናሃለወ ከሎ ሓደ እሞ ግሎባላይዜሽን ከዓ ብካልእ ሸነኹ ኒው በፂሑ ከሎ ሳይንስን ቴክኖሎጂን ሕጂ ሓደ ደረጃ ምዕባለ ካልእ ናይ ሶሻል ዴቨሎፕመንት ክትፈጥር ዩኒፎርሚቲ ዘለዎ ከፀግም ይኽእል እዩ። ምናልባት ካልእ ደረጃ ምዕባለ ክህሉ ይኽእል እዩ፣ ግን ዩኒፎርም ክንገብሮ ንኽእል ዲና ኣይንኽእልን ኣብ ዝብል ኣነ ኣይንኽእልን ኢና እየ ዝብል ማለት እዩ። ስለዚ እታ ዝሓሸት ዘላ ዝቐረበት ንዲሞክራሲ ከመይ ሴቭ ንገብራ እዩ። ከመይ ነድሕና ንዲሞክራሲ ካብዞም ፕሉቶክራትስ ዘለዉ፣ ካብዞም ኦሊጋርክስ ዘለዉ ከመይ ጌርና ኢና ከነድሕና ንኽእል? እዚ ክነብል ኣለና። ስለዚ እዚ ክንገብር እንድሕር ኮይንና ናትና ዴሞክራሲያዊ ኣተሓሳስባ ኣብ ውሽጢ ገዛና ጥራይ ዝተሓፅረ ክኸውን የብሉን፣ ክሰፍሕ ኣለዎ። ምስ ዴሞክራሲያውያን ናይ ጎረባብትናን ናይ ዓለም ለኻዊ ዴሞክራሲያውያን ኣካላትን ውድባትን ዝርግሐ ገይሩ ዝምድና ክፈጥር ኣለዎ ማለት እዩ። እዚ ዝምድና እዚ ድማ ኦርጋኒክ ዝኾነ ማለት ሲ ቀፃሊ ዝኾነ እምበር ከምቲ ናይ ቅድም ዝነበረ ንጥቕመይ ጥቕምኻ ጥራይ ዝኸይድ ክኸውን የብሉን። ካብ ኣረጊት ፎርሙላታት ነፃ ኮይንና ናብ ሓድሽ ፎርሙላ ኣምፂእና ቀፀልቲ መሓዙት ከነጥሪ ምስፍሕፋሕ ናይ ዲሞክራሲያ ዝፍጠረሉ መንገዲ። ንኣብነት ንኤርትራ ንኢትዮጵያስ ክትበታትን ኣለካ ዝብል ሓሳባት መን ይበሎ ብዘየገድስ እንድሕር ኣሎ ኮይኑ ነዚ ክንቃለሶ ኣለና። እዚ ፀላኢና እዩ ንዓና። ምክንያቱ እቲ ካልእ ቨርዥን ናቱ እንታይ እዩ? ኤርትራ ድማ ፋሕ ብትን ክትብል ኣለዋ ዝብል ኣካል ክህሉ እዩ ማለት እዩ። ስለዚ እቶም ዴሞክራትስ ኣብ ኤርትራ ዘለና ምስቶም ዴሞክራትስ ናይ ጎረባብትና ከመይ ጌርና ንዛመድ፣ ከመይ ጌርና ነቲ ፈትሊ ንቀውዶ ክንፈልጥ ኣለና ማለት እዩ። ካብኡ ንላዕሊ ከዓ ምስ ዓለም ለኻዊ ዝኾነ ዝምድና ዝፍጠረሉ መንገዲ ክንፈጥር ክንክእል ኣለና። ምክንያቱ ኣብዛ ዘላ ግሎባላዊት ዓለም ሕጂ ሓንቲ ንበይና ኤርትራ ፅብቕቲ ወይ ንበይና ኢትዮጵያ ፅብቕቲ ወይ ንበይና ኬንያ ፅብቕቲ፣ ገለ ዝኾነት ሃገር ፅብቕቲ ክትሰርሕ ኣይትኽእልን ኢኻ። ምትእስሳራት ክህልዎ ኣለዎ። ከምቲ እቶም ፕሉቶክራትስ ዝዛመድዎ፣ ከምቲ እቶም ዲክቴተርስ ዝዛመድዎ፣ ዴሞክራትስ ከዓኒ ጀንዊንሊ ክዛመዱ፣ እስስራቶም ከስፋሕፍሑ ክበቕዑ ኣለዎም። እዚ ጥራሕ እዩ ንዓና ከዋፅኣና ዝኽእል። ሓደ ስጉምቲ ንቕድሚት ከድና ኣለና። እሱ ከዓ እንታይ እዩ? ብፅቡቕ መንገዲ፣ ብፅቡቕ ኮሚኒኬሽን ንዴሞክራሲ ኤክሰርሳይዝ እንዳገበርና ሓሳባትና ከነወሃህድ ንኽእል ኣለና ማለት እዩ። ብካልቸር ዝኾነ መንገዲ ማለት እዩ። እዚ ከዓ ኮሚኒታዊ መንፈስ ዘለዎ ጌርና ንራኸብ ስለ ዘለና ዝዓበ ኣድቫንቴጅ እዩ ንዓና። ነዚ ፕላትፎርም እዚ ተጠቒምና ሕጂ ንዕኡ ከነማዕብሎ ንዲሞክራሲ ሴፍ ክንገብር ክንፅዕር ኣለና በሃላይ እየ። የቐንየለይ። Thank you, thank you ባሻይ። ኣክቹዋሊ ኣብ ዝመፅእ ከም ዝበልካ እናስፋሕናዮ ክንከይድ ተስፋ ገብር። And እቶም ፊሎዞፈርስ ናትና ከዓ ካብዞም ዘለውና ዝብገስ እዩ። And ብኸመይ ክጥርነፍን ክውደብን ይከኣል፣ ግን ኣክቹዋሊ ብገለ መገዲ ዲስካስ ክንገብረሉን ሪፈረንስ ክንረኽበሉን ዝግባኣና መስለኒ። ካብዚ ሓሊፉ ናይ ሎሚ ወግዕና ኣብዚ ተፈፂሙ ኣሎ። ኣብ ፅባሕ ቀዳም ክሳብ ንራኸብ ደሓን ቀንዩ። ክብርን ዝኽርን ነቶም ምእንታና ዝሓለፉ ሰማእታትና።